ኣብ ዝተፈላለየ ኩርናዓት ዓለም እትርከቡ ዝኸበርኩምን ዝኸበርክንን ሰማዕቲ ሬድዮ ብርሃን ከመይ ቀኒኹም? ሃበኒ ግዳይ ዝበልኩኻ ሽበይ ንዓኻ። ሃበኒ ግዳይ ዝበልኩኻ ሽበይ ንዓኻ። ጸሓፍካለይ ደብዳበ በጺሑኒ፣ ደስ ይበልካ ርእሰይ ደስ ኢሉኒ። ጸሓፍካለይ ደብዳበ በጺሑኒ፣ ደስ ይበልካ ርእሰይ ደስ ኢሉኒ። ኣማዕድየ ርእየካ ተሓጒሰ፣ ሰላም ክብለካ እነሆ ተመሊሰ። ኣብ ዝተፈላለየ ኩርናዓት ዓለም እትርከቡ ዝኸበርኩምን ዝኸበርክንን ሰማዕትና፣ ካብዚ ካብ ስቱድዮ ሬድዮ ሎራ ካብ ከተማ ዙሪክ ስዊዘርላንድ ዕዙዝ ሰላምታና ተቐበሉ። ንሎሚ እውን ከም ወትሩ ዝተፈላለየ ትሕዝቶታት ሒዝና መደባትና ኣዳሊና እንሆ ደበኽ ኢልና። ኣብ ናይ ሎሚ መደባትና ብኤርትርያን ዲያስፖራ ኣካዳሚ ተወዲቡ ንዝካየድ ዝተፈላለየ ናይ ምውህሃድ ንጥፈታት ዝድህስስ ትሕዝቶ ፈላሚ ትሕዝቶና እዩ። ኣብ ዝሓለፈ ትሕዝቶና ዝፈነናያ ተሓምበቢ ሰታዮ ዘርእስታ ሓቀኛ ዛንታ ካልኣይ ክፋላ ኣስዒብና ድማ ምስ ፌበን ኣስጎዶምን ዶክተር ፋና ኣሰፋውን ኣብ ደቂ ኣንስትዮ ንዘጋጥም ጥዕናዊ ጸገማትን ካልእን ኣድሂብና ክንዝቲ ኢና። ንምክትታልኩም ብኽብሪ እናዓደምና፣ ብምኽንያት ሞት ስነ ጥበባዊት ኣዴና ጸሃይቱ በራኺ ናይ ሎሚ ደርፍታትና ኩሉ ንዝኽራ ወፊናዮ ኣሎና። ደርፍታት ጸሃይቱ በራኺ። ኣብ ሰራ ተወልደን ዓብዱ መሓመድ ዓንዱን ኢና። ክሳብ ፍጻሜ መደባትና ደጊምና ንምክትታልኩም ብኽብሪ ንዕድም። ደስ ይበልካ ሓወይ ደስ ኢሉኒ፣ ኣማዕድየ ርእየካ ተሓጒሰ፣ ሰላም ክብለካ እነሆ ተመሊሰ። ኣይከርምን ንበይነይ ደማሚነ፣ ፍቕርኻ ጸሚኡኒ ሓሊነ። ኣይከርምን ንበይነይ፣ በዓል ባሕሪ ቀልጢፍኩም ጸውዑኒ። ሃበኒ ግዳይ ዝበልኩኻ ሽበይ ንዓኻ። ሃበኒ ግዳይ ዝበልኩኻ ሽበይ ንዓኻ። ኣይተሰንብድዎም በልዎም ሕራይዳ። ኣይተሰንብድዎም በልዎም ሕራይዳ። ብግብርኻ ባሕሪ እንድያ ሓዲራ። ኣይከርምን ንበይነይ ንበይነይ፣ ንበዓል ባሕሪ ቀልጢፍኩም ጸውዑኒ። ኣይከርምን እየ ንበይነይ ደማቕነይ፣ ፍቕርኻ ጸሚኡኒ ሓሊነ። ኣንቆልቂለ ክወድቅ ማይ ዳኛ፣ ጠምየ ነይረ ንገዛይ ንኽምጻእ። ኣንቆልቂለ ክወድቅ ማይ ዳኛ፣ ጠምየ ነይረ ንገዛይ ንኽምጻእ። ኤረትርያን ዲያስፖራ ኣካዳሚ ብስፕሪንግ ኮርስ ዝፍለጥ ንኻልኣይ ዓመቱ ዘካየዶ መደብ፣ ንኤረትራውያን ኣብ ኢንተግሬሽን ንዘጋጥም ብድሆታት ኣብ ምፍታሕ ዝሕግዝ ዝተፈላለዩ ኣርእስትታት ብምልዓል ይዝቲ። ዝሓለፈ ወርሒ ሚያዝያ ንሓደ ሰሙን ኣብ ዝተኻየደ ናይዚ ዓመት እዚ መደብ ዝተላዕሉ ነጥብታት እንታይ ነይሮም? ኣብ ኢንተግሬሽን ማሕለኻታት ዝኾኑናኸ እንታይ እዮም? ዝብሉ ሕቶታት ዘቕረብናሎም ካብ ኣወሃሃድቲ እቲ መደብ ሰምሃር ነጋሽ፣ ካብ ተሳተፍቲ ሰናይ ምሕረተኣብን ርትዒ ተስፋልኡልን እዮም። ምሉእ ትሕዝትኡ ይስዕብ። ያ፣ እዚ ናይ ኤሪትሪያን ዲያስፖራ ኣካዳሚ ዝብል ናይ ስፕሪንግ ስኩል ትምህርቲ ዓሚ እዩ ተጀሚሩ። እሱ ዕላምኡ ሕጂ ካብ ኦይፎርያ ዝብል ኣሎ ማሕበር፣ ኣብኡ ትመሃር ማለት ከምዚ ናይ ፕሮጀክት ማነጅመንት፣ ከመይ ጌርካ ሓሳባት ናብ ፕሮጀክት ተቐይሮም ዝብሉ ዝተበገሰ እዩ። ሕጂ ኣብኡ እንድሕር እቲ ትምህርቲ ጌርካዮ፣ ኣብ ንኻልኦት ሰባት ከዓ ንስኻ ዝረኸብካዮ ትምህርቲ ንኻልኦት ሰባት ከዓ ትህብ ማለት እዩ። ሕጂ ዓሚ ሓደ ግዜ ተገይሩ ነይሩ፣ ሕጂ ሎም ዓመት ከዓ ካልኣይ ግዜ ተገይሩ ማለት እዩ። ካብቲ ኣብኡ ዝለዓል ኣርእስትታት ገለ ዶ ምጠቐስክልና? ያ፣ ከም ተሳታፋይ ኮይኑ ዝመፀ ሕጂ መብዛሕትኡ ኤርትራዊ ማለት እዩ። ኤርትራዊ እዩ ኩሉ፣ ብስዊዛውያንን ኤርትራውያንን ዝካየድ። እቲ ኣብኡ ዕላምኡ ኸ እንታይ እዩ? ሓደ፣ እቲ ሓደ ሰሙን ሙሉእ ኣብ ላገር ምቕናይ፣ ነንሕድሕድካ ምስ ኤርትራውያን ኣብ ሓደ ክትቅኒ ከለኻ፣ ዝተፈላለየ ዕድመ፣ ዝተፈላለየ ጾታ፣ ዝተፈላለየ ድሕረ ባይታ ዘለዎ ኤርትራዊ ማለት እዩ። ናይ ትምህርቲ ይኹን፣ ናይ ማሕበራዊ፣ ናይ ሃይማኖት ኩሉ ኣብኡ ሓደ ሰሙን ይቕኒ ማለት እዩ። እዚ ሓደ ዕላማ እዩ፣ ብሓደ ምቕናይ። ግን እሱ ጥራይ ከ ኣይኮነን፣ ንምዝንጋዕ ጥራይ ብሓደ ምቕናይ ደይኮነ ከዓ ሞያዊ ዝኾነ ዕላማ ኣለዎ ማለት እዩ። ሕጂ ሓደ ካብቲ ዕላምኡ እንታይ እዩ? ዝተፈላለዩ ሰባት ከከምቲ ኣብዚ ዓድስ ብዙሕ ሰባት ኣሎ፣ ምስ ክእለቱ ዝመፀ ማለት እዩ። ብዙሕ ኤርትራዊ ኣብ ስነ ጥበብ ዝነጥፍ ኤርትራዊ ኣሎ፣ ኣብ ዝተፈላለዩ ዓውድታት ዝነጥፍ ማለት እዩ። ግን ብዙሕ ተሓቢኡ እዩ ዝቕመጥ። እቲ ክገብሮ ዝደልሲ ብዙሕ ኣይገብሮ ማለት እዩ። በቲ እቶም ዓዲ ዝበሉኻ ጥራይ፣ ብኡ ጥራይ ተመሪሑ ይኸይድ ማለት እዩ። ሕጂ እቲ ዕላምኡ እሱ እዩ። ነዚ ንከምዚኦም ዓይነት ሰባት ብሓደ መፅዩ እቲ ሓሳባት ከመይ ገይሮም ኣብ ባይታ ከምፅዎ ይኽእሉ፣ ከመይ ገይሮም ከም ኣክንዲ ንበይኖም ምስ ግሩፕ ክገብሮ ዝደሊ ብዙሕ ሰብ ኣሎ፣ ከመይ ገይሮም እሱ ባይታ ንምጥጣሕ ዝብል ማለት እዩ ቀንዲ ዕላምኡ። እዚ ከምዚ ዓይነት መደባት ውልዕ ጥፍእ ይብል እሞ እቲ ኣተሓሕዝኡ እውን የሰክፈካ ሓደ ግዜ። ኣነ ሕጂ ኣብዚ ናይ ኤርትራያን ዲያስፖራ ክዛረብ ማለት እዩ። ብዙሕ ግዜ ከምኡ ይጅመር እዩ፣ ግን ሓቅኻ ተወሊዑ መሊሱ ከዓ ኣብ ሓደ ግዜ ብዙሕ ብዛዕባኡ ከብል ይቐኒ፣ ጸኒሑ ሽዑ ቀስ ብቐስ እንዳሃሰሰ ይኸይድ እዩ። እዚ ሕጂ ብዙሕ ግዜ ኩላትና ኣብ ስራሕ ንሪኦ ዘለና ማለት እዩ። ቀሊል ኣይኮነን፣ ኣይ ኖው። ብዙሕ ዓይነት ሰብ ኢኻ ትሰርሕ፣ ኣብ ቲም ክትሰርሕ ተኮይንካ ኩሉ ግዜ በበይኑ ዓይነት ድሕረ ባይታ ኣለካ፣ በበይኑ ዓይነት ሓሳባዊ ኣካይዳ እውን ይህሉ ማለት እዩ ኣብቲ ግሩፕ። ሕጂ እዚታት ከነወግዶ እንድሕር ኮይና ግን ንሕና ሕጂ ንገብሮ ዘለና ካብ ናተይ ተመክሮ እቲ ቀንዲ ንዓና ክጠምረና ዘለዎ እቲ ዕላማ ማለት እዩ። እታ ዕላማ ትጠምረካ እንድሕር ኮይና፣ ካብ መጀመርያ ከዓ ግሉፅነት ከዓ እንድሕር ኣሎ፣ ከምዚ ሓሶት ዝኾነ ንነዊሕ ደይቅፅል ተስፋታት እዩ ወይ ዝኾነ ሓንሳብ ይህሉ ነው። ኣብ ብዙሕ ገሊኡ ግሩፕ ንኣብነት ብኸመይ ከም ግሩፕ ኮይኑ ክረአ ኣለዎ፣ ሓቀኛ ዝኾነ እሱ ኣገዳሲ። ሕጂ ንዓና ሓቀኛ ዝኾነ ኩላትና ናትና ድኽመታትና ንሪኦ፣ ናትና ሓይልታት ንሪኦ፣ ኣነ እንታይ ክገብር ይኽእል፣ እንታይ ክገብር ኣይክእልን፣ እንታይ እንታይ ኣርእስቲ ኸ ንዓይ ኣገዳሲ፣ እንታይ እንታይ ኣርእስቲ ኸ ንዓይ ኣገዳሲ ዘይኮነ ኢልና ካብ መጀመርያ ብንፁር ክንሪኦ ንፍትን ኣለና። ገና ሕጂ ኣነ እቲ ግሩፕ ገና ኣብ ምምስራት እዩ ዘሎ። እቲ ቀንዲ ርእስታት ግን እዚ ንዓና ማለት እዩ። ሓቀኛ ዝኾነ ከምዚ ንሕጂ ተወሊዑ ጥራይ ሽዑ እንዳሃሰሰ መታን ከይከይድ ሓቀኛ ዝኾነ ፕላን፣ ሓቀኛ ዝኾነ ዕላማ ንርኢ ማለት እዩ። መን እንታይ ክገብር ይኽእል፣ እንታይ ክእለት ኣለና፣ ግዜ ኸ ኣለኒ ድዩ? ሓንሳብ ሓንሳብ ብስምዒት ጥራይ ይጅመር ነው። ሽዑ መንጎ ይሪኦ ኣነ ዝኾነ ነገራት ይሕዘኒ ይኸውን። ሕጂ እሱ ክንሪኦ ንፍትን ማለት እዩ። ግዜ ኣለኒ ድዩ? ዓቕሚ ኸ ኣለኒ ድዩ? ንዕኡ ዝኸውን ዓቕሚ ኣለና ድዩ? ሓቀኛ ድዩ? ራእይ ኣለዎ ድዩ? ሪያሊስቲክ ድዩ? ኣብ መጨረሻ ክትግበር ድከኣል ድዩ? ዝብሉ ካብቲ ቀንዲ ኣርእስታት እዮም ማለት እዩ። ሕጂ ኣብ ምጥርናፍ ወይ ተመሳሳሊ ዝንባለ ዘለዎም ሰባት ኣብ ሓደ ንምምጻእ ከም ሓደ ሽግር ክረአ ዘለዎን ክውንነት ዘለዎን እቲ ኣብ ዝተፈላለየ ከባቢ ትነብር ምዃንካ እዩ። እዚ ዓንቃፉ ክኸውን ኣይክእልን ዶ? ምናልባት ከምቲ ዝረኣናዮም እቶም ኣብኡ መጺኦም ዝነበሩ ሰባት ካብ ዝተፈላለዩ ካንቶናት ካብ ርሑቕን ቀረባን ዝተኣከቡ እዮም እሞ ኣብ ምውህሃዶም እቲ ራሕቂ ዓንቃፉ ክኸውን ኣይክእልን ዶ? ያ፣ ራሕቂ ከም ሓደ ኣርእስቲ ብጣዕሚ ከም ሓቂ ክዝረበሉ ዘለዎ ማለት እዩ። እሱ እውን ርኢናዮ ኢና። ግን ክሳብ ሕጂ እንታይ ጌርና ነቲ ስፕሪንግ ስኩል ኦርጋናይዝ ዝገበርናዮ ሰባት ካብ ዝተፈላለዩ ቦታታት ኢና ንቕመጥ። 9 ወርሒ ተራኺብና ማለት እዩ። መብዛሕትኡ ግዜ ንዙሪክ እንዳኸድና፣ ኣነ በርን እየ ዝቕመጥ፣ ሉዘርን ዝቕመጡ ኣለዉ፣ ሰንጋለን ዝቕመጡ ኣለዉ፣ ኣብ ዝተፈላለዩ ቦታታት ዝቕመጡ ኣለዉ ማለት እዩ። እቲኦም ኣብኡ ኦርጋናይዝ ዝገበርናዮ ግን ኣብ ዝሓለፈ 9 ወርሒ መፂና ብዝተኻእለና መጠን ማለት እዩ። ሓንሳብ ሓንሳብ ኣብ በርን ንገብሮ ነርና፣ ግን ዝበዝሕ 90 ሚእታዊት ኣብ ዙሪክ ጌርናዮ። ኣብ መንጎና ማለት እዩ፣ ኣብ መንጎ እቶም ነቲ መደብ ዝገበርዎ ሰባት ራሕቂ ብዙሕ ኣርእስቲ ኣይነበረን። ሕጂ ድሓር ግን ኣብኡ ዝገበርናዮ ብዙሓት ሰባት ከከምቲ ካንቶኖም፣ ኣብቲ ካንቶኖም መብዛሕትኦም ግሩፕ ገይሮም ኣለዉ ማለት እዩ። ዝተፈላለዩ ናይ ፕሮጀክት ክሰርሕሉ ዝኽእሉ ግሩፕ ተገይሩ ኣሎ። እቲ ሕጂ ብኸምኡ ቅሩብ ከነቃልሎ ፈቲና ማለት እዩ። እቲ ድሌት ናይቲኦም ሰባት ምስቲ ናቱ ካንቶኖም ከዓ ኣብ ክልቲኡ ግምት ኣእቲና ማለት እዩ። ሕጂ ገሊኦም ሰባት ኣለዉ ኣብ ካልእ በበይኑ ካንቶን ዝቕመጡ ዘለዉ፣ ግን ምስቶም ኣብ ካልእ ካንቶን ዝቕመጡ ከዓ ድሌት ዘለዎም ምስኦም ብሓደ ንክገብሩ ኣሎ። እቲ ሕጂ ክንዘራረበሉና ማለት እዩ፣ ከመይ ክኸውን እዩ ኣብ መንጎና ኣብቶም ናይ ኤርትራን ዲያስፖራ ነቲ መደብ ዘካየድናዮ ሰባት ክሳብ ሕጂ ከም ዓንቃፊ ኣይነበረን ይብል። ምናልባት እዚ ፕሮጀክት ዝብል ከም ኣምር ንገሊኡ ሰብ እውን ቁሩብ ክብድ ክብሎ ይኽእል እዩ እሞ፣ ገለ ኣብነት እናሃብኪ መረዳእታ እንተተቕርቢ። እዎ፣ ኣብ ቪንተር ትበኣነናዮ ሕጂ ገሊኡ ሰብ ፕሮጀክት ማለት እንታይ ማለት ምዃኑ እውን ዘይፈልጥ ሰብ መፂኡ ነይሩ ኣብኡ ነው። ሕጂ ነዚ ተዳሊናሉ ነርና፣ ምክንያቱ ኣይ ቲንክ ኣብ ኤርትራውያንን ኣብ ስዊዛውያንን ዝተፈላለየ ፍልጠት ናይ ፕሮጀክት ኣለና። ኣነ ከምኡ ኣለለየ ብውሕዱ። እቲ ምሳና ዘሎ ንኣብነት ክርስትያን ዝበሃል ኣሎ ስዊዛዊ፣ ከምኡ ብዛዕባ ከምኡ ንዛረብ ነርና። ኣነ ወዲ 15 ዓመት እንከለኹ ናተይ ፕሮጀክት ገይረ ንዕኡ ክመርሖ ክኢለ ገለ ይብለን ነይሩ። ምክንያቱ ይዛረቦ ነይረ ኣብ ኤርትራውያን ሲ ብዙሕ ልሙድ ኣይኮነን ናባና። መፂኻ ኣብዚ ቋንቋ ተማሂርካ ሌረ ክገብር እየ፣ ከምቲ እቲ ዓዲ ንዓና ዝፅበየና ማለት እዩ። ከምኡ ኢና ንኸይድ። ሕጂ ከምኡ ይብሎ፣ ብዙሕ ግዜ ይዛረብ ነይረ ብዛዕባኡ። እዚ ፕሮጀክት ዝበሃል ነገር ሲ ቁሩብ ነካብዶ ኮይኑ ህሉ እቲ ንሰብ ሲ ምሻሎ ፕሮጀክት ኢልናዮም ብዙሕ ሰብ ኖ፣ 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 ገለ ኢሉ ይፈርህ ነይሩ ብዙሕ ሰብ። ሕጂ ብዛዕባ ከምኡ ንዘራረብ ነርና። ሕጂ እንታይ ዕላማና ናትና ኖ ክንደይ ዝኾነ እቲ ሲስተም ብዝበለካ ጥራይ ኣይኮናን ክንከይድ ኖ። ካልእ ንሕና ከምኡ ክንፍትን ከዓ ንፈትን ነቲ ሕብረተሰብ እውን ሲ ስና ኣብ ዝሑል በረድ ከምዚ ሪስክ ምውሳድ ማለት እዩ። ሪስክ ምውሳድ እውን ክፋል ናይቲ እንታይ ዝበሃል እዩ ነይሩ፣ ክፋል ናይቲ ትምህርቲ እዩ ነይሩ። ሶ ኖ ሪስክ ምውሳድ ክገብሮ ይኽእል እየ ምባል ከምኡ ዓይነት ሓሳብ እውን ክነምፅእ ኣለና ኢሉኒ። ኦኬ ተባሂልና ያ ንግበሮ ገለ ኢልና። ሕጂ ያ ጽቡቅ ኣለኻ። መጀመርያ ሕጂ ብዙሕ ሰብ ነይሩ ፕሮጀክት እንታይ ማለት ምዃኑ ዘይፈልጥ፣ ግን ብምንታይ ንመፆ ሽዑ ብዙሕ ሓሳባት ግን ኣለዎ ማለት እዩ። ሕጂ ንሕና ብዙሕ ሓንሳብ ሓንሳብ ይርእዮ ኣነ ወላ ምስ መማህርተይ ወላ ገለ ፃዓዱ ብዙሕ ንዛረብ ንሕና ኖ፣ ግን እቶም ስዊዛውያን ሽዑ ነቲ ንሕና ንዛረቦ ሓሳብ ወሲዶም ንፅባሒቱ ገለ ከም ፕሮጀክት ገይሮም ኣመፁ። ሕጂ ንሕና ብዙሕ ሓሳባት ንወርድ ነዚ እዩ ገለ፣ እቶም ግን ቀልጢፎም ኣብ ተግባር ይቐልጥፉ እዮም ማለት እዩ። ንሕና ቁሩብ ክንዘራረበሉ ወይ እቲ ሪስክ ምውሳድ እውን ቁሩብ የፍርሃና፣ ከምዚ እንድሕር ኮይኑ ኸ እንድሕር ኣይሰለጠንን ከ ገለ ንብል ማለት እዩ። ሕጂ እዚ ከምኦም ዓይነት ተሳተፍቲ ክህልውና ከም ዝኽእሉ ኣብ ግምት ጌርና ሽዑ ነቲ ሰብ ፕሮጀክት እንታይ ምዃኑ ንባዕሉ ከነስተምህር ነይሩና ማለት እዩ። ሕጂ እንታይ ጌርና ብርእስታት ጌርና ኣቲና ፕሮጀክት እንታይ እዩ ዘይኮነ ብዛዕባ ኣርእስቲ ኢና ጀሚርናዮ። ነቲ ሰብ ብዙሕ ሓሳብ ኣለዎ፣ ሽዑ ሰብ ሓሳብ ናቱ ምፅኡ ማለት እዩ። ኣብ መጀመርያ መዓልቲ ፕሮጀክት እውን እንታይ ማለት ምዃኑ ዘይፈልጥ ሰብ ነይሩ። ኣብ መጨረሻ ኣብታ ሻምነይቲ መዓልቲ ግን ብጣዕሚ ብዙሕ ዓይነታት ፕሮጀክት መፅኡ ማለት እዩ። ካብኡ ኣብነት ክህበካ ይኽእል እየ። ብክልተ ደቂ ኣንስትዮ ኣብ ባዝል ዝቕመጣ ሕጂ ንኣብነት እንታይ ትብል ፕሮጀክት መፅያ፣ ኤርትራውያንን ኣብ ባዝል ይቕመጣ፣ ኣላይነ ኤርትራውያን ዶ ወይ ከምዚ ንበይነን ቆልዑት ንዘዕብያ ዘለዋ ደን ወላ ምስ በዓል ቤተን ኮይነን እውን ቆልዑት ንዘዕብያ ዘለዋ ደቂ ኣንስትዮ እቲ ቆልዑት ኣተዓባብያ ኣብ ዓድናን ቆልዑት ኣተዓባብያ ኣብ ናይ ምዕራባዊ ዓለም ወይ ኣብ ስዊዝ ብንፁር በበይኑ እዩ። ሕጂ ኣብዚ መዓልታዊ ንሪኦ ነገር እዩ። ብዙሕ እቲ ሰብ ብዙሕ ማሕለኻታት ይመፆ ማለት እዩ። ብሰንኪ እቲ ናይ ኣተዓባብያ ሽግር፣ ኣተዓባብያ ሕጂ ብዓድና እቲ ቤተሰብን እቲ ሕብረተሰብን እዩ ሓላፍነት ይወሲዱ ንቆልዓ የዕብዮ፣ ምሽ? ወላ ኣብ ገዛውትኻ እውን ትዓቢ፣ እቲ ከባቢ የዕብየካ። ኣብዚ ዓዲ ግን እቲኦም ስድራ ቤት እንድሕር ቆልዓ ፅቡቅ የዕብይዎ የለውን፣ ሶ እቲ መንግስቲ ይኣትዩ ኣብ መንጎ ማለት እዩ። ቆልዓ ፅቡቅ ይዓቢ የለን ድብል። ሕጂ ነዚታት እውን ዘይፈልጦ ወይ ብዙሕ ዘይርድኦ ሰብ ክህሉ ስለ ዝኽእል ንከምዚአን ሲ ንደቂ ኣንስትዮ ክንምህር ዝብል ሓንቲ ግሩፕ ናይ ፕሮጀክት ተገይራ ማለት እዩ። ኣብ ባዝል ኣላ እዚኣ። ካልእ እውን ኣሎ ኣብ ናይ ሜድያ ሕጂ ኣብ መራኸቢ ብዙሃን ብዙሕ ይጥቀም እዩ ኣብዚ ግዜ እዚ፣ ምሽ? ብዙሕ ዓብላላይ። ዝለዓለ ኮይኑ ኣሎ። ሶ ብመገዲ ሜድያ ጌርና ኸኣ ንሕብረተሰብ ዝኾነ መነቓቕሒ ድዩ ሕብረተሰብ መምሃሪ ዝኾነ ክንገብር ኢና ኣብ ዩቱብ ዝብል እውን ሓንቲ ግሩፕ ፈጢራ ኣላ ማለት እዩ። ሕጂ ኣብቲ ግሩፕ ሓደ ኣሎ ኣብኦም ኦልሬዲ ናይ ሜድያ ዝሰርሕ ናቱ ካርቱን ካብ እንግሊሽ ናብ ትግረ ተርጒሙ ካርቱናት ከምኡ ይገብር ኣብ ዩቱብ። ካልእ እውን ዝተፈላለዩ ነገራት ዝገብር ካልእ እውን ኣሎ። ናይ ኤርትራ ሜድየንቡንድ-ሽቫይዝ ዝብል ኣብኡ ዝሰርሕ እውን ኣሎ። እሳ ሕጂ ሓንቲ ግሩፕ እያ ማለት እዩ፣ ናይ መራኸቢ ብዙሃን ክትገብር እያ። ካልእ ኣብ ካንቶን በርን እውን ኣላ ሓንቲ። ካንቶን በርን ዝብል ዘሎ ከዓ ኣለዎም ካልእ። ንሶም ከዓ እንታይ ክገብሩ እዮም? ከም ብሪከንባወር ማለት ከምዚ ሽሉስል ፐርሶን ኣሎ ምሽ፣ መፍትሕ ሰብ ኣብ ዝተፈላለየ ገማይንደታት ኣለዉ፣ ሶሻላዊ ተሓጋገዝቲ ዘለዎም፣ ግን ብዙሕ ግዜ ሽግር ይረኣዩ። ሕጂ እቲ ባዕሉ ወፃእተኛ ኮይኑ ባዕሉ ነዚ ናይ ምውህሃድ መገዲ ዝሓልፎ ዘሎ ሰብ ብሓደ ባህልኻ ዝርዳእ፣ ቋንቋኻ ዝርዳእ ኮይኑ ክመፀካ ከሎ ዝቐለለ እዩ። ሕጂ ከምኡ ክትገብር ድልውቲ ዝኾነት ግሩፕ እውን ኣላ ሓንቲ ፕሮጀክት። ካልእ እቲ ከዓ ኣላ ሓንቲ ናይ ቀባኢት ኣላ ሓንቲ ኣብ በርን ትቕመጥ፣ ኮንስትለር እንታይ ሰኣሊት ማለት እዩ፣ ትቐብእ ብኢዳ ብዙሕ ስእልታት ስኢላ። ኣብ ኣስመራ እውን መምህር ነይራ፣ ናይ ቅብኣ ትምህር ነይራ። ሕጂ እሳ ከዓ ኣብዛ ዓዲ ከምኡ ትምህር እያ፣ ግን ብነፃ ትገብሮ ማለት እዩ ንትፈልጦም ሰባት። ብዙሕ ግዜ ትምህር እያ። ናታ ስእልታት ብዙሕ ኣሎ፣ ኣብ ብዙሕ ቦታ ምርኢት ገይራ ነይራ፣ ኣብ ብዙሕ ቦታታት ኣብ ስዊስ። ሕጂ ብውልቃ ትገብሮ እያ፣ ብድሌት ማለት እዩ፣ ንትፈልጦም ሰባት ከምኡ ትምህር እያ። ሕጂ ግን እንታይ ደልያ ብስርዓት ክኾነላ ማለት እዩ፣ ንብዙሕ ሰብ እውን ክትምህሮ ስለ ትደሊ እቲ ኣብ ኣስመራ ንገብሮ ዝነበርና ተኣኪብና ነንሕድሕድና ንምሃሮ ዝነበርና እቲ ናይ ቅብኣ ብሓደ ንቐብኦ ዝነበርና ገለስ ብጣዕሚ ይናፍቐኒ ኣብቲ ገለላ ማለት እዩ። ካብ ከምኡ ተበጊሳ ናባና መፅያ። ሕጂ ግሩፕ ገይራ ዝተፈላለየ ቦታታት ዝቕመጡ እውን ኣለዉ ትፈልጦም ከምኣ ማለት እዩ፣ ክኢላታት ናይ ቀባእቲ። ሕጂ ግሩፕ ገይሮም ንሶም ብሓደ ኮይኖም ምርኢታት ከዳልዉ፣ ብሓደ ኮይኖም ከዓ ንከምኡ ድሌት ዘለዎም ሰባት ክምህሩ ትብል ሓንቲ ፕሮጀክት ኣላ ማለት እዩ። ካልእቲ ናይ መጨረሻ ኣብ 20 ሚኒተን ወፂኣ ነይራ ዋላ ብቐዳማይ ኣብ በርን ዘለዋ ደቂ ኣንስትዮ ትሕቲ ዕድመ እየን። ከም ትሕቲ ዕድመ ኣትክን ስዊዘርላንድ ሕጂ ደቂ 18 ድየን 19 ኮይነን ኣለዋ ማለት እዩ። ዓሚ ምናልባት ሰሚዕካ ትኸውን ኣብ ሓደ ካምፕ ነይሩ፣ ኣብ ሓደ ግዜ ብዙሓት ደቂ ኣንስትዮ ነፍሰ ጡራት ኮይነን። ሕጂ ብዙሕ ግዜ የጋጥም እዩ ኣብዚ ትሕቲ ዕድመ ማለት እዩ፣ ደቂ 17 ገለ ብዘይ መደበን ሓሳብ ማለት እዩ ክጠንሳን ገለን። ሕጂ ሰን እንታይ ኢለን ማለት እዩ፣ ናተን ካብ ምንታይ መንጫ እታ ፕሮጀክትን ወላ ርእሰይ ሓሚመ እንድሕር ከይደን ሆስፒታል ኢላ ማለት እዩ። ጠኒስኪ ዲኺ ሕጂ ኸ ይብሉኒ ኢላ ማለት እዩ። ሕጂ ሰን ንባዕለን እቲ ግዳይ እቲ ኩነታት ኣረኻኺብለን ማለት እዩ። ዝኾነ ሰብ ሓሚምና እንድሕር ኢልና፣ ሰዓል ወላ ሓሚምና ኢልና እንድሕር ከይድና ሲ፣ ኣሃ ጠኒስኪ ዲኺ ሕጂ ኸ እንዳበሉና ኢለን ማለት እዩ። ሕጂ ካብዚ ተበጊሰን እሰን እንታይ ኢለን፣ ንሕና መጀመርያ ክንመፅእ ከለና ኣብዚ ዓዲ ኣይተመሃርናን፣ ዝምህረና ሰብ ኣይረኸብናን፣ ከመይ ጌርና እንታይ ማለት እዩ፣ እንታይ ከመይ ጌርና ክንከላኸል ንኽእል፣ እንታይ ከመይ ኣካይዳ ክንከይድ ንኽእል፣ ዓርኪ እንድሕር ሒዝና ሲ ከመይ ክንከይድ ንኽእል፣ ወላ ሓንቲ ኣይንፈልጥን መፂና። ኣብ ዓድና ብዙሕ ከይፈለጥና ቀልጢፍና ወፂና፣ ኣብዚ ዓዲ እውን እቲ ዕድል ኣይረኸብናዮን። ስለዚ ንኸማና ደኣ መሰላ ደቂ ኣንስትዮ ንኣሽቱአን ዝመፃ ትሕቲ 25 ኢለን ኣለዋ ሕጂ ንመጀመርያ። ከመይ ጌርና እዚታት ዓይነት ካብቲ ተመኩሮና እንዳዕለልና ነንሕድሕድና ናይ ምንቕቓሕ መደብ ክንገብር ትብል ፕሮጀክት ከዓ ማለት እዩ። ንሕና ኤርትራውያን ውሽጥና ኣውፂእና ናይ ምግላፅ ብቕዓት ጥራይ ዘይኮነስ እቲ ባህሊ እውን ስለ ዘይብልና መንነትና ሓቢዕና ክንነብር ንፍትን እሞ ንሱ ከዓ ኣብ ኢንተግሬሽን ኣብቲ ኢንተግሬት ምግባር ይሃስየና ዝብል ብዙሕ ኣካቲዓ ዝነበረት ኣርእስቲ እያ። ብዛዕባኡ እንታይ ምበልኪ? ባዕላ እዚኣ ዝበልካያ ንባዕላ ሓንቲ ዓብዪ ኣርእስቲ እዩ። ምክንያቱ ሓንሳብ እቲ መንነት እቲ መን ምዃንና እውን ንሕና እንዳሓበእናዮ ንኸድ። ሓንሳብ ከዓ እንታይ ኣሎ እቲ ድሌታትና ከዓ ኣይንፈልጦን ክብል ኣይክእልን እየ፣ ግን ድሌታትና ክንገልፆም ከም ንኽእል እውን ሲ ብዙሕ ኣይንፈልጥን ዲና ኮይና፣ ንስከፍ ዲና ኮይና። I think ክፋል ናይቲ ባህሊ ይመስለኒ ድሌታትና እውን ኣይንገልፅን ኢና። ሕጂ ምስኣ ክምላልካ እያ እሳ ወይ ክምልሰልካ ያ እቲ እሱ እቲ መንነት ምሕባእ ብጣዕሚ ብጣዕሚ ይሃስየና። ኣነ ብዙሕ ኣብ ዝሓለፈ ዓመታት ዝሰራሕክዎ ማለት እዩ ምስ ስደተኛታት ዝተፈላለዩ ኤርትራውያን ጥራይ ዘይኮኑ ወላ ኣብ ካልእ ዓዲ። ሕጂ ሓንሳብ ሓንሳብ ኣይንፈላለዮን ኢና። ንኣብነት ኣብ ኢሚግሬሽን ክንከይድ ከለና እቲ ኢንተርቪው ንገብር ነው፣ ወረቐት ክወሃበናን ኣይክወሃበናን ኢንተርቪው እውን። ሕጂ ኣብኡ ከከም መንፈዓትና ማለት እዩ ፅቡቅ ጌርና ክንነግር ንኽእል ሰባት ተኮይና ፅቡቅ ጌርና ንነግር ማለት እዩ። ገሊኡ ዝሓለፍናዮ ኩሉ ዝሓለፍናዮ ከማን ኣይንበፅሖን ኢና ሓንሳብ ሓንሳብ፣ ወይ ከዓ ዘይሓለፍናዮ እውን ነብል፣ ምክንያቱ እቲ ወረቐት ክወሃበና ስለ ዝደሊ። ድሓር ግን እንታይ ንኸውን? ኣይንፈላለዮን። ኣብ ኢሚግሬሽንን ኣብቲ ካሪታስ ተባሂሉ ንኣብነት ናይ ማሕበራዊ ሓገዝ ዝህቡ ከም ሶሻል ኣርባይተር፣ እቲ ናይ ማሕበራዊ ተሓጋገዝቲ ሰባት ይግበሩልና ኖ። ሕጂ ገሊኡ ናትና ሰብ ብዙሕ ኣይፈልዮን። ሕጂ ፍርሃት ኣሎ። ክንዲ ነፃ ኮይኑ እቲኦም ሶሻል ኣርባይተር ዝበሃሉ እቲኦም ማሕበራዊ ተሓጋገዝቲ ሰባት ንዓና ክሕግዙ እዮም መፂኦም ዘለዉ ኖ ኣብኡ። ሕጂ ኣብኡ እንታይ ነዕልሎም፣ እንታይ ነዕልሎም፣ ኦፍ ኮርስ ንፈልጦ ኢና። ግን ሓንሳብ ሓንሳብ እሶም ከዓ ንዓና ክተሓጋገዙና ተመዲቦም ዘለዉ ኣካላት እንከለዉ ሲ፣ ወላ ንዕኦም እቲ ወላ ሞያ እንታይ ክትከውን ደሊኻ ኢሎም ይሓቱና ኖ። ሕጂ ኣነ እንድሕር ኣይፈልጥን ኮይነ እንታይ ክኸውን ከም ዘለኒ ኣይፈልጥን እየ ኢለ እውን ክሕብር ሲ ክሓፍር የብለይን። ሕጂ ናትና ሰብ ግን ብዙሕ ግዜ ወላ ነቲ ኣይፈልጥን እየ ክብል ሲ የብል፣ የስከፍ ድዩ ኣይርድኣንን ንምንታይ ከምኡ ይኸውን። ግን ከምኡ ይታትዎ። እቲ ነፃ ኮይንካ ብዛዕባ ነብስኻ ክትዛረብ ደይ ምኽኣል፣ ብዛዕባ ድኽመታት ናትና እውን ነፃ ኮይንና ክንዛረብ ደይ ንኽእል። ድኽመታት ጥራይ ደይኮነ ከዓ እቲ ሓይልታት እውን ማለት እዩ ክንገብሮ ንኽእል። ንሕና ብዙሕ ነገራት እንከሎስ ኣዝዩ ከምዚ እቲ ረድኤት ንወስድ ስለ ዘለና ጥራይ ሲ ከም ግዳያት ኮይንና ጥራይ ክንቀርብ ከዓ እዚ ሕጂ ብዙሕ ኣገዳሲ ይኾነን ማለት እዩ ኣብ ዝተፈላለየ ግዜ። ደን፣ እዚታት ኣብ ግምት ኣእቲና ኢና ከማን ንሕና ኣብቲ ጭርሖ ናይቲ ስፕሪንግ ስኩል እንታይ ነይራ? ዕድልኩም ኣብ ኢድኩም ትብል ማለት እዩ። እንታይ እዚ ሕጂ እዚ ከዓ ኣነ ብዙሕ ግዜ ኣብ ስራሕ ንሪኦ ወላይ ማለት እዩ። ሓንሳብ ሓንሳብ እንታይ እሶም ክንበሃል ጥራይ ንፅበ ማለት እዩ። እዚ ሕጂ ሆልድ ኩልቱር ዝበሃል ኣሎ። ንኣብነት ከምዚ ኮሚኒኬሽን እቲ ምዝርራብ ወይ ድኾነ እንድሕር ክሰርሕ ኮይንካስ ገሊኡ ሰብ ኣሎ እንታይ እዩ ይፅበ ጥራይ ማለት እዩ። እቲ ሰብ ክብሎ ኣነ ሕጂ ሓላፊ እየ መን መፂኡ ክብለኒ ጥራይ ይፅበ። ወይ ከዓ እቲ ካልእ ዓይነት ከዓ እንታይ ኣሎ ከይደ ኣነ ከዓ ይሓትት ማለት እዩ። ከምዚ ገለ ድኾ ከምዚ ኢለ ከዓ ይሓትት። ሕጂ ኣይ ቲንክ ናትና ሰብ መብዛሕትኡ ይፅበ ማለት እዩ። ከምዚ ክብሉና ጥራይ ንፅበ ኣክንዲ ባዕልና ከይድና ነቲ ዕድልናስ ሕጂ እሱ እዩ እቲ ዕላማ ናይዛ ጭርሖ ማለት እዩ። ዕድልኩም ኣብ ኢድኩም። ኣነ እንድሕር ባዕለይ ከይደ ሓቲተ ብዛዕባ ዘለኒ መሰላት፣ ባዕለይ ከይደ ሓቲተ እንታይ ክገብር እኽእል፣ እንታይ ከኣለኒ ኢለ ከይደ እንድሕር ሓተትኩን፣ ሕጂ ስቕ ኢለ ጥራይ ነቲኦም ናተይ ተሓጋገዝቲ እሶም ጥራይ ክብሉኒ ይፅበ እንድሕር ኮይነ፣ ሕጂ ብጣዕሚ ኣሸጋሪ እዩ ማለት እዩ። ሽግር ግዜ ክወስደለ እዩ። ሕጂ ኣነ ንኽወሃሃድ ኣብዚ ዓዲ ንኽነብር ወይ እቲ ዕላማታተይ ክበፅሖ ብጣዕሚ ግዜ ይወስድ። ምክንያቱ እቲ ብኸመይ ይርድእዎ እውን ኣነ እንድሕር ዘይሓተትኩ ሕጂ እንታይ ይመስሎም? ምናልባት ሕቶ ዘለኒ ኣይመስሎምን ወይ ኩሉ ዝተረዳእኒ ይመስሎም ወይ ከዓ ዕግብቲ ይመስሎም ማለት እዩ። ሕጂ ናትና ህዝቢ ብዙሕ ግዜ ወላ ንኽንሓትት ስክፍታ ኣለና። ሕጂ ስክፍታ እዚ እቲ ኣብ ደይ ቦትኡስ ብዙሕ ክንጥቀመሉ የብልና። ኣብ ገሊኡ ቦታታት ኣብ ገሊኡ ኩነታት ከምኡ ፅቡቅ ይኸውን ይኸውን፣ ግን ሓንሳብ ሓንሳብ ስፔሻሊ ምስ ምዕራባውያን ሰባት ወይ ምስ ፃዓዱ እንድሕር ንሰርሕ ኮይና ብጌጋ ክርዳእና ይኽእል እዩ ሰብ ወይ ስቕ ምባልና ከም ዘይንኽእል ኮይኑ ክውሰድ ይከኣል እዩ። እንድሕር ኣይመለስናን ስቕ ኢልና ኣይፈልጥን እዩ ማለት እዩ፣ ወይ ከዓ ሹር ኣይኮነን ብዛዕባ ርእሰ ተኣማንነት የብሉን ክንበሃል ንኽእል ኢና፣ ወይ ከዓ ካልእ ከም ንሓስብ እውን ክንመስል ንኽእል ኢና። ሕጂ እዚ እውን ሓንቲ ዕላማ ነይሩ ማለት እዩ። ኣብኡ ነፃ ኮይንካ ናይ ምዝራብ ባህሊ ንኸነጥሪ ዝብል እውን ከም ኣርእስቲ ነይርና። ኣብኡ ያ ብዙሕ ተዘራሪብናሉ፣ ብዙሕ እውን ኤክሰርሳይዝ ጌርናሉ ገለ። ሕጂ እዚ እውን ሓደ ካብቲ ጎኒ ጎኒ እቲ ፕሮጀክታት እቲ ሰልፍ ኮምፒተንስ ብቕዓትካ ምርካብን ብቕዓተይ ኣበይ ምዃኑ ምርካብን ሓደ ካብቲ ርእስቲ እዩ ነይሩ። ሕራይ በሊ ሰምሃር ነጋሽ፣ ስለቲ ዝሃብክና ግዜ ብሽም ሬድዮ ብርሃንን ሰማዕትን ነመስግነኪ። ሓራይ ዓብዱ፣ ኣነ እውን ነዚ ዕድል ዝሃብካኒ ብጣዕሚ እየ ዘመስግነካ። የቐንየለይ። ስመይ ሰናይ ምህረተኣብ ይበሃል። ኣብ ከባቢ በርን ሰሊኮፎን ትበሃል ንእሽተይ ከተማ እየ ዝቕመጥ። ኣብዚ ዓዲ 10 ዓመት ገይረ ኣለኹ። ናይ ሎሚ መደብ እንታይ እዩ ነይሩ? ብዛዕባ ኤርትራውያን ካብ ዓዶም ምስ ወፁ ዘጋጥሞም ብድሆታት እንታይ እዩ ዝብል እዩ። ብኡ ምስ ተመያየጥና ብዝርዝር ማለት እዩ፣ እንታይ ክግበር ኣለዎ ነዚ ብድሆታት ንክፍታሕ ድብል ኣተኪርና ብዛዕባ ተዘራሪብና ኣለና። ሕራይ ሰናይ ምሕረተኣብ፣ ካብቲ ተላዒሉ ዝዝረበሉ ዝነበረ እታ ሓንቲ ኣገዳሲት ኮይና ትስምዓኒ እውን፣ ኤርትራውያን ምሳና ሒዝናዮ ዝመጻእና ባህሊ ውሽጥኻ ናይ ዘይምግላጽ ኣለና። እዚ ውሽጥና ናይ ዘይምግላጽ ክሳብ ክንደይ ዕምቆት ኣለዎ? እንታይ ሃስያ ከለዎ? ኣብ ኩሉ መዳያት ናይ ህይወትና ብጣዕሚ እዩ ጸላዊ፣ ብዙሕ ክሳራ እዩ ኣስዒብልና ማለት እዩ። ብፍላይ ኣብ ስደት፣ ኩሉ ግዜ ኣብ ስደት ምስ ወጻኻ እዩ ዝርዳእካ። ኣብ ስደት ምስ ወጻኻ ናይ ካልኦት ባህሊ፣ ናይ ካልኦት ሕብረተሰባት ልምድን ክብርታትን ከተጽንዕ ምስ ጀመርካ፣ ብኡ መጠን ከኣ ምስልኻ ትሪኦ። እንታይ ከም ትመስል፣ ንመን ከም፣ እንታይ ኢኻ፣ እንታይ እዩ ናትካ እቲ ክብርታት? ከመይ እዩ? ኣብ ምንታይ ተመርኪሱ ትሪኦ ኖ? እንድሕር ርኢኻዮ ኣብዚ መዳይ እዚ፣ እቲ ናይ ስምዒትካ ናይ ምግላጽ፣ ርእይቶኻ፣ ክሳድካ ትኒዕ ኢልካ ብርእሰ ተኣምነት ናይ ምዝራብ ዓቕሚ ኩሉ የለን እዚ ባና ማለት እዩ። እዚ ኸኣ እንታይ ገይርና ሕጂ ኩሉ ግዜ ናይ ባዕልና ከምዚ ኣብዚ ዓዲ ፓራለል ጌዘልሻፍት ዝብልዎ ማለት እዩ። በቃ ናይ ባዕልና ዓለም ፈጢርና በይንና፣ በቃ፣ ሕጹር ዝኾነ ናብራ እዩ ዘለና ማለት እዩ። ምኽንያቱ ክንዛረብ ኣይንኽእልን ኢና በቃ። ከምኡ ኢና ተዓቢና፣ ኣብ ከምኡ ዓይነት ባህሊ ኢና ዓቢና፣ ሽግር ሃሊና ከማ ሽግርና ክንገልጽ ኣይንኽእልን ኢና። ጸገም ኣለና እዚ ማለት እዩ። ስለዚ እዚ ሕጂ ኣብቲ ኢንቴግሬሽን ኣብዚ ዓዲ እንታይ ፈጢርልና ማለት እዩ? በቃ ኣብቲ ስራሕ ይኹን ኣብቲ ባህሊ፣ ኣብቲ ልምዲ፣ ኣብ ኩሉ ንኸይንኣቱ ዓቢ ብድሆ ኮይንና ማለት እዩ። በቲ ሓደ ወገን፣ ንሕና ውሽጥና ስለ ዘይገለጽና እሞ ስለ ዘይፈለጡና ኢልና ንዛረብ። በቲ ካልእ ወገን ከኣ፣ ስራሕ ኣይፈትዉን እዮም፣ ኣብ ሰብ ምቕራብ ኣይፈልጡን እዮም፣ ዝብል ብወገን ስዊሳውያን እውን ዝመጽእ ከም ሕሜታ ኣሎ። ሕጂ ብኸመይ መገናዘብናዮ ነዚ ክልተ? ከመይ ኢሉ ኸ ክፍታሕ ይኽእል ዝብል ሓሳብ ኣለካ? እዚ ስራሕ ኣይፈትዉን እዮም፣ ናይ ስራሕ ድሌት ባህጊ የብሎምን ዝብል ዘረባ፣ ዳርጋ፣ እንተረሳዕናዮ ከማን ኣብቲ ቴማ፣ ከም ቴማ ከማን እንተዘይተዛረብና ኣላ ሓይሽ። ያ፣ ከምኡ እዮም ድብሉ እሶም ዝብሉ ኣለዉ ብዙሓት ማለት እዩ። ግን ጌጋ እዩ፣ ኮምፕሊትሊ ጌጋ እዩ። ከምኡ ኣይኮነን። እቲ ህዝቢ ክሰርሕ ደሊ እዩ፣ ክነብር ደሊ እዩ። ብዝተኻእሎ መጠን ክጽረፍ ኣይደልን እዩ። ክዋረድ ኣይደልን እዩ ማለት፣ ወላ ኣብ ቅድሚኦም ኮይኑ ማለት እዩ። ስለዚ ክሰርሕ ከም ዘለዎ ፍልጥ እዩ፣ ካልእ ካልእ ብዙሕ ነገራት። ግን ናይ ባዕሉ ሽግር ኣለዎ። ባዕሉ ክወጾ ዘይክእል፣ ክገብሮ፣ ኣነ እዚ ክገብር ኣለኒ፣ እዚ ክኸውን ኣለኒ ኢሉ ክኾኖ ዘይክእል ነገራት፣ ብዙሕ ነገራት ኣለዎ። ርዳእታ ይደሊ። ልዕሊ ኩሉ ከኣ ኣፍልጦ ደሊ ማለት እዩ። ሕጂ እቲ ህዝቢ፣ ናይ ስዊዘርላንድ ህዝቢ ማለት እዩ፣ ኣብዚ ኣፍልጦ ዘለዎ ኣይመስለንን። ትኽክለኛ ምስሊ ኤርትራውያን ዘለዎ ኣይመስለንን። ኣይፈልጦን እዩ። ጥራይ ንሱ ኣብቲ ናይ ሶሻል ሂልፈ ገንዘብ በሊዖም ዶ ገለ ዶ ኣለዉ እንዲዮ እቶም ነዚ ከም ኢንስትሩመንት ዝጥቀምሉ ኣብቲ ናቶም ኣጀንዳታት ክስታ ክገብሩ ማለት እዮም። ሆ፣ ሆ፣ ሆ ተባሂሉ በቃ ስቕ ኢሉ መብዛሕትኡ እቲ ህዝቢ ከኣ ክስታዩ በቃ፣ እንተ ኢሎም ንሶም ስለ ዝኣምን ብኡ ይወስዶ። ሕጂ ጌጋ ምስሊ ይሕዝ ማለት እዩ። ስለዚ ኤርትራውያን ኦፍ ኮርስ ኩሎም ስራሕ ደልዮም፣ ክሰርሑ ደልዮም፣ ግን ጸገም ኣለዎም። በቃ መብዛሕትኦም ጸገም ኣለዎም ማለት እዩ። ወላ ኩሉ እኳ እንተዘይበልና ግን መብዛሕትኡ ግን ጸገም ኣለዎ። ሕጂ ካብዚ ሎሚ ጀሚሩ ዝዝረበሉ ዘሎ ከም ፕሮጀክት እውን እንተዝኸውን ዝበሃለሉ ዘሎ ከም መፍትሒ ሓሳብ ነዚ ንብሎ ዘለና ሽግር እንታይ መበገሲ ክውሰድ ይከኣል ትብል? መጀመርያ፣ መብዛሕትኡ ግዜ ጌጋ ዝመጽእ እንታይ ድዩ? ወላ እቲ ኢንቴግሬሽን፣ ወላ እቲ ትርጉሙ ኩሉ ግዜ ሽግር ኣሎ ኣብዚ። ንመን ኢና ክንመስል? ባህልና ኢና ክንገድፍ፣ ኣተሓሳስባና ክንገድፍ፣ ኩሉ ነገራትና ክንገድፍ። እንታይ እቲ ኢንቴግሬሽን ንባዕሉ? ቋንቋ ጥራይ ምዝራብ ድዩ? ወላ ኦኬ፣ ምፍላጥ ጥራይ ዲኸ? ፈሊጥካ ከ እንታይ ምንባር ድዩ? ሞት ናትካ ከ ክትገድፎ ዲኻ? ንባዕሉ እሱ ብዙሕ ሕቶታት ካልእ ክምለስ ዘለዎ ብዙሕ ሕቶታት ዝፈጥር እዩ ማለት እዩ። ስለዚ እቲ መፍትሒ ንሕና ኣይኮናን ክንጎይ ዘለና። ንሕና ጥራይ ኣባና ኣብ ኤርትራውያን ጥራይ ኣይኮን ዘሎ። ከምዚ እሶም እውን ወላ እቲ ብደረጃ መንግስቲ ሕጂ፣ ብደረጃ ካልኦት ዘይመንግስታውያን ትካላት ይኹን፣ ካልእ ካልእ ናይ ሶሻል፣ ወላ ቀይሕ መስቀል፣ ካልእ ካልእ ዘይመንግስታውያን ትካላት፣ መንግስታውያን ትካላትን ማለት እዮም። ክቐርቡ ክእሉ ኣለዎም። በቃ እሶም ክቐርቡና ክእሉ ኣለዎም። ኖ? እቲ ሽግርና ተረዲኦም፣ ባህልና ተረዲኦም፣ ኣመጻጽኣና ተፈቲኖም፣ እቲ ናትና ርእየተ ዓለም ማለት እዩ፣ ፈሊጦም ክቐርቡና ክእሉ ኣለዎም። ሽዑ እዩ ናይ ክልቴና ምቅርራብ እዩ ንኹሉ ነገር ክፈትሖ። እንተዘይኮይኑ ከምቲ ዝበልካዮ፣ ስራሕ ኣይፈትዉን እዮም፣ ገለ ገለ፣ እዚ ጀስት ጸወታ እዩ። ኣብቲ ስርዓተ ኢንተግሬሽን ናቶም ርእይቶ ኣለካ ዶ? ኣነ ከም ዝመስለኒ ከምዚ ኣይገበርና ኔርና ንኸይንበሃል ዓይነት እዩ መብዛሕትኡ ግዜ ኣብ ገለገለ ነገራት ዝግበር። ኣብ ኩሉ ይኮነን፣ ከከም ካንቶን እቲ ሕግታት ይፈላለዩ፣ ሓቂ ትሓይሽ። ግን ኣብ ገለገለ ወይ መብዛሕትኡ ካንቶናት ከማን እንድሕር ርኢኸ፣ ያ በቃ ገንዘብ ግበረሎም፣ ባጀት ሰላዓሎም፣ ከምዚኣ እዚኣ ግበረሎም። እንታይ ይገብሩ እዞም ሰባት እዚኦም? ወላ ሓንቲ ይፈልጡ እዮም። ቋንቋ ይፈልጡ። እቲ ናይ ኣብዚ ዘሎ እቲ ኣረኣእያ፣ ኣመለኻኽታ፣ ኣጠማምታ፣ ካልእ ካልእ ከምቲ ዓንተይ ቀዲምና ተዘራርብናሎም፣ ናይ ግልፂ ኮንካ ናይ ምዝራብ ባህልን ልምድን ዘለዎ ሕብረተሰብ ኣይኮኑን ዓብዮም መፅኦም። ሕጂ ብብዙሕ ነገራት ፀቕጢ ኣለዎ እቲ ህዝቢ። ኣብ ኣእምሩ ፀቕጢ ኣለዎ። ኣይዛረብን እዩ እምበር ኣብ ውሽጡ ቁስሊ ኣለዎ። ስለዚ ኣብ መወዳእትኡ እቲ መፍትሒ ክኸውን ዝኽእል፣ ንኩሉ ከቀራርብ ዝኽእል፣ ኣብቲ እቲ ዝድለ ዝበሃል ዘሎ ክመፅእ እንድሕር ኮይኑ ማለት እዩ፣ ኣብ ተግባር ክርአ እንድሕር ኮይኑ፣ ክልቲኡ መንግስቲ፣ ገንዘብ ወይ ካልእ ወይ ካልእ፣ ንዋታዊ ነገራት ጥራይ ዘይኮነስ ካልእ ሞራላዊ ከዓ ዝሕግዝ ምሽ ኣሎ። ቤት ምኽርታት ንኣብነት እንዳኸፈተ ኣብ በቦትኡ ካልእ ካልእ ነገራት መተባብዕታት እንዳገበረ ምስክርነት ንክወፁ ንገለገለ ሰባት መታን ገሊኦም ከዓ መፂኦም ናይ ውሽጦም ዘሎ ቁስልታት ከውፅኡ ክፍወሱ ኣብኡ እዩ ዘሎ ምፍዋስ። ሰብ ተዓብዩ ተሓሚሙ እዩ ዘሎ። ስለዚ ርዳእታ ዝደሊ ህዝቢ እየ ዝብል ኣረኣእያ እዩ ዘለና። ጥራይ ንሶም በቲ ናቶም ርእዮተ ዓለም በቲ ናቶም ኣተሓሳስባ፣ ንዓና ብገለ ኣስዩም ገይሮምና ኣለዉ፣ ሓደ ምስሊ ሂቦምና ኣለዉ። ሕጂ ነቲ ንዓና ዝመስል ምስሊ ዝሰኣልዎ ኣብ ኣእምሮም ንዑ እዮም ዝቕልብዎ ዘለዉ። ኣብ ሪያሊቲ ግን ካሊእ እቲ ህዝቢ ካሊእ እዩ ማለት እዩ። ክሳብ ሕጂ ኣብ መወዳእታ፣ ብሕፅር ዝበለ ኢንተግሬሽን ወይ እቲ ምውህሃድ ምስ ሕብረተሰብ ዝበሃል ብወገንካ ብርድኢትካ እንታይ ምበልካ? ያ ብዙሕ ሰብ እታ ኢንቴግሬሽን እያ ብኣፍና ንዛረበላ ነው። ቀላል ነገር ኣይኮነትን። ኢንፋክት ሕጂ እውን ብቐሊል ነገር ክምሰልካ ዝኽእል ኣይመስለንን። ግን፣ እንታይ ምበልኩ እቲ ኢንቴግሬሽን፣ እቲ ቀዲመ ዝተዛረብክዎ ኩሉ እቲ ምቅርራብ ኩሉ ናይ ኩሉ ምቅርራብ ነቲ ዝድለ ወይ ከዓ ነቲ ሓቢርካ ምንባር፣ ኣብዚ ዓዲ፣ ምቅላል ስለ ዝኾነ እዚ ፕሮሰስ እዚ መስርሕ እዚ ኢንቴግሬሽን ምበልክዎ ብሓፂሩ። ብዙሓት ሰባት ክንደይ ነገር ገንዘብ ስልዕሎም ካልእ ካልእ ንልዕሎም እሶም ግን ንባዕሎም ኣብ ቅዛነት እዮም ዘለዉ፣ ኣብ ሽግር፣ እሶም ካብታ ዘለውዋ ናብራ ብኸመይ ይወፁ ካብቲ ፀቕጥን ካልእ ካልእ ብዙሕ ነገራትን ብቓላት ክግለፁ ዘይከኣሉ ማለት እዮም። ስለዚ ብመስተን ብድራግን ገይሮም ብዙሓት፣ ቴራፒ ይገብሩ ማለት እዮም። ኦኬ፣ ስለዚ፣ እታ ሓንቲ ክትግበር ትከኣል እንታይ እያ? እቲ ድሓን ድኾነ ዘይተጎድአ ብኣየር ድመፀ ንኣብነት ሕጂ ትኺሉ ካብ ኤርትራ ድዩ እንተ ኣብ ካልእ ሃገራት ድዩ ነይሩ ገለ እምሩ ጥዑይ ሰብ ኣሎ ኣለዉ እኳ እዞም እሞ ከዓ ብቕዓት ዘለዎም፣ ወይ ኣካዳሚካዊ፣ ክስታይ ዘለዎም ሰባት ኣምፂኻ ወዲብካ ግን ዲተርማይንድ ትኾኑ ኖ ስቕ ኢልካ ሓላፍ ዘላፍ ዘይኮነ ስራሕ ዘይኮነ ወዲብካ መጀመርታ እዚ ህዝቢ ንህዝቢ ስዊዘርላንድ ምልላይ እቲ ሓቀኛ ምንነቱ እቲ ሓቀኛ ህይወቱ ኖ በቃ እዚኣ እንድሕር ተገይሩ እቲ ህዝቢ እንድሕር ፈሊጥዎ እዚ ህዝቢ እውን ብክፍኣት እኮ ኣይኮነን ከምኡ ዝብለና ዘሎ። እዋ፣ ስለ ሳና ፍልጦ እዩ። ድሓር እንታይ ክገብር እቲ መንግስቲ ኣቓልቦ እንድሕር ሂብዎ እንድሕር ካልኦት ናይ ዘይመንግስታውያን ትካላት ከዓ ኣቓልቦ እንድሕር ክህባ ጀሚረን እንታይ ንግበር ክበሃል እዩ እቲ ኣንተ ተዘራርብናሉ እንታይ ክመፅእ ማለት እዩ። እሞ ከምዚ ተገበርና ከመይ ጌርና ኦኬ ነዞም ሰባት እዚኦም ከምዚ ንግበረሎም ንሕና ከዓ ከምዚ ንግበር ከምዚ ጌርና ነቀራርቦ እቲ ሓቢርካ ምንባር ኣብዚ ሕብረተሰብ ነቃልሎ ይበሃል ማለት እዩ። የቐንየለይ ስለቲ ዝሃብካኒ ሓበሬታን እቲ ዝወፈኻዮ ግዜን ብሽም ሬድዮ ብርሃንን ኣዳለውቲ እዚ መደብ እዝን የመስግነካ። የመስግነካ ሓባብዱ። ወኣነ ኢንቴግሬሽን ወይ ምውህሃድ ክገልጾ እንድሕር ኮይነ፣ ኣብቲ ትነብሮ ዘለኻ ሕብረተሰብ ወይ ምስቲ ትቕመጦ ዘለኻ ሕብረተሰብ ትነብሮ ዘለኻ ዓዲ፣ ቋንቋኦም ምኽኣል ጥራይ ዘይኮነ እቲ ባህሎም ኣካይድኦም፣ ንሶም ባይታ ዝህብሉ ነገራት ወይ ኣዕብዮም ዝርእይዎ ነገራት ልክዕ ከምቲ ናቶም ብናቶም ዓይኒ ክትጥምቶ ከለኻ ከም ናቶም ኣናብራ ክትነብር ከለኻ እዩ ኢንቴግሬሽን ኢለ ዝፅውዖ። ኣብ ቋንቋ ጥራይ ዘይኮነ ዝድረት ኣብቲ ኣካይዳን ባህልን ናይቲ ሕብረተሰብ መሚኻ ፈሊጥካ ኣጽኒዕካ ተቐቢልካዮ ንዕኡ ተመሳሲልካ ክትከይድ ከለኻ እዩ ንዓይ ኢንቴግሬሽን ወይ ምውህሃድ ኢለ ዝፅውዖ ማለት እዩ። ርትዒ ካብ ተመክሮ ይኹን ካብቲ ዝበሃለና ንሕና ኤርትራውያን፣ ኣብ ምውህሃድ ቅልጡፋት ኣይኮናን፣ ኢንቴግሬት ኣይንገብርን ኢና ቀልጢፍና። ግሉላት ወይ ድማ ከምዚ ቀልጢፍና ኣብ ሕብረተሰብ ዘይንጽንበር ገይሮም ይቆጽሩና። ሓቂ ድዩ? ሓቂ እንተኾይኑ ኸ ካብ እንታይ ይብገስ ትብሊ? እወ ልክዕ ኣለኻ። ኣነ እውን ወገነይ ከምኡ እየ ዝሪኦ። ስለምንታይ መስለካ? እቲ ሓደ ናይ ድፍር ኢልካ ምስ ካልኦት ባህሊ ናይ ምትሕዋስ ጠባይ ይኹን ባህሊ ኣይጸንሓናን። ግን ካብ መጻናዮ እንታይ ክንገብር ኣለና ኢልና ክንሓስብ እውን ንጽዕር ዘለና ኮይኑ ኣይስማዕንን። ልክዕ ከምታ ዝነበርናያ ብኣ መገዲ ኢና ክንከይድ ንፍትን ዘለና ማለት እዩ። እንድሕር መጺእካ ኣብ ዓዲ ካልእ ሰብ እንድሕር ሃሊኻ ግን ብዝተኻእለ መጠን እተን መጋድታት ኣጽሪኻ ወይ ኣጽኒዕካ ደኣ ክትከይድን ክትወሃሃድ ኣለካ እምበር ልክዕ እቲ ዝነበርካዮ ኣካይዳ ኣተዓባብያ ሒዝካ መጺእካ ከምኡ ኢልካ ክትነብር ዝከኣል ኣይኮነን። ስለዚ ቁሩብ ከምዚ ናይ ዕጽው ዝበለ ባህሪ ኣለና። ከድካ ንሰብ ናይ ምሕታት፣ ንኣብነት እዚኣን እዚኣንሲ ከመይ እንተገበርና ሓይሽ ወይ እዚኣስ ከመይ እያ፣ ኣብርሁለይ እስከ። ወይ እቲ ናትና ጎደሎ ዳርጋ ብዙሕ ኣይንገልጽን ኢና። ክብል ከለኹ፣ እዚኣስ ኣይፈልጣን እየ እሞ ከመይ እያ ናይ ምባል ባህሪ የብልናን። ንፍለጥ ኣይንፍለጣ እወ ሕራይ ተረዲእኒ ኢልካ ናይ ለላዕሊኡ ጥራይ ናይ ምሽፋን ተቐቢልካ ናይ ምኻድ ባህሪ ኣለና። እንድሕር ክንርዳእ ኮይንና ሓደ ነገር፣ እንድሕር ክንቅይር ኮይንና፣ እንድሕር ኢንተግሬት ክንገብር ኮይንና፣ ነጸብራቕ ሕብረተሰብ ግን ኣይኮናን ንሕና ማለት እዩ። እዚ ኩሉ ሞትን ህየትን፣ 50-50 ዕድል ሒዝና ሰጊርና ክነብቅዕ፣ ኣብዚ ምስ በጻሕና ዘይንዕወተሉ ዘለና ምኽንያት እንታይ? ብፍላይ ኣብ መንእሰያት። እቲ ሓደ ምናልባት ትጽቢት ካልእ ነይሩ ክጸንሕ ይኽእል እዩ። ሓደ ንዕኦም ዝኾኖም ኣብነታውያን ዝኾኑ ሰባት ናይ ደይ ምጽናሕ ክኸውን ይኽእል እዩ። ማለት ሲ፣ ሓደ ነዊሕ ዝገበሩ ኤርትራውያን እኳ እንተሃለዉ፣ እቲ ኣብ መንጎ እዞም ሓደሽትን ኣብ መንጎ እቶም ናይ ቀደም ዘሎ ርክብ ግን ከምቲ ዝድለ ኣይኮነን። ስለዚ ሓደ ኣርኣያ ዝኾኖም የለን፣ ከምዚ ግበሩ፣ እዚ ከምዚ እዩ ዝብሎ ማለት እዩ። ስለዚ እዚኦም መንእሰያት እዚኦም ይበዝሖም ወይ ልዕሊ ዓቕሞም ይኸውን እየ ዝብል እቲ መነባብሮ። ከመይ ማለት እየ? ልክዕ ተሓሲቦሞ ዝጸንሑ ምስ ዘይኮኖም ከመይ ጌርካ ንዕኡ ናይ ምብዳህ ተኽእሎ ስለ ዘይብሎም ክብድህዎ ብጣዕሚ ዘሸግሮም ሓደ። ስለዚ ኣብ ክንዲ ነቲ ዝደልዮ ዕላማ ዝቃለሱ ናብቲ ዝቐለለ መገዲ፣ ሓጺር መገዲ የላግሱ ኮይኑ ይስምዓኒ ማለት እዩ። ክላ እዚኣ ደኣ መን ክገብራ፣ እዚኣስ ኣይትከኣልን እያ። ኣብ ክንዲ ትጽዕር እስከ ፈቲነ ደሓን ክደጋግመ ኣብ ክንዲ ናይ ምባል መንፈስ፣ እዚስ ኮሎ ጌና ኢልካ ናይ ምቑራጽ፣ ናይ ተስፋ ምቑራጽ ኣካይዳ ብዙሕ እዩ ዘሎ። ኣነ ካብ ዘጋጥመኒ ኣብቲ መዓልታዊ ዝሰርሖ እውን ማለት እዩ። ኣብ ገለ ገለ ከም ንዕዘቦ እውን፣ ኣብ ዓው ዓው ኢልካ ናይ ምዝራብ፣ ኣብ ህዝቢ ዝመልኦ ቦታታት፣ ኣብ ህዝባዊ ቦታታት ዓው ዓው ኢልካ ምዝራብ፣ ወላ ባእሲ ኣይሃሉ፣ ከባቢኻ ሓሊኻ ናይ ምዝራብ ልምዲ የብልናን። መስተ እውን ንኣብነት መስተ ምስታይ ዝኽልክል ሕጊ እኳ እንተዘየለ፣ ኣብ ጨው ቀትሪ መስተ ትሰቲ ኣብ ቅድሚ ሰራሕተኛታት። እዚታት ሰኣን ኣፍልጦና ዲና ንገብሮ ዘለና ወይስ ብተስፋ ምቑራጽ ኢና ንኣትዎ ዘለና? እቲ ዝበዝሕ ሰኣን ኣፍልጦ እዩ። ስለምንታይ? ኣብዚ ዓዲ ማለት ብስም ዲሞክራሲ ኩሉ ዝግበር ኩሉ ዝፍቀድ ኮይኑ እዩ ዝስምዓና። ዲሞክራሲ ግን ኩሉ ይፍቀድ፣ ኩሉ ክትገብር ትኽእል ኢኻ ማለት ኣይኮነን። ዶብ ኣለዎ። እቲ ዶብ ከኣ እንታይ እዩ? እቲ እስኻ ትገብሮ ባህርያት፣ እስኻ ተርእዮ ባህሪ ንኻልእ ሰብ ክርብሽ ምስ ዝጅምር ኣብኡ እዩ እቲ ዶብ፣ ኣብኡ እዩ ዝቋረጽ ማለት እዩ። ንሕና ግን እታ ዶብ ኣበይ ምዃና ዘለለናዮ ኮይኑ ኣይስምዓናን። መኣስ ኢና ነቲ ሕብረተሰብ ንርብሾ ዘለና? መኣስ ኢና ነቲ ሕብረተሰብ ምስኡ ንነብር ዘለና? ካብቲ ንሱ ዝገብሮ ዘሎ ወይ ዝነብሮ ወጻኢ ኣካይዳ ንኸይድ ኣለና። እዚኣ እታ ዶብ ዘለለናያ ኮይኑ ይስምዓንን። ንኣብነት ኣብ ባኖፍ ገለ ንሪኦም ኢና፣ ብንግኡ ሰኺሮም ይጸንሑኻ እዮም። እቲ ሕብረተሰብ ይቕበሎ ኣይኮነን እዚ። እንተሎ እንታይ ቁሩብ ሲ ባህሊ የብሎምን ድዩ? ከመይ ዲኹም ኣብ ዓድኹም ነይርኩም ገለ ኢሎም እዮም ዝሓቱና። ዋላ እቶም ብቐረባ መሳርሕትና፣ መማህርትና፣ እቲ ነንዓና ዝቐርበና ሰብ ማለት እዩ ክሓትት ከሎ። ሕጂ እታ ዶብ ዘይምፍላጥ እየ ዝብል። እታ ናይ ዲሞክራሲ ወይ እታ ናይ ፍትሓውነት፣ እታ ናይ መሰል ዶብሲ ኣይለለናን። ካብኡ ተበጊስና ኢና ኩሉ ፍቑድ ዝመስለና፣ ኩሉ ንገብሮ ዘለና ጽቡቕ፣ ኩሎም ንሶምሲ ይገብሩ ኣለዉ እንድዮም ድብሎ። ንሶም ግን እቶም ዝገብሩ መኣዝ እዮም? መን እዮም? ካብቲ ሕብረተሰብ እቶም ጉሉላት ዝኾኑ፣ ካብቲ ሕብረተሰብ ወጻኢ፣ ናይ ትምህርቲ ዘይብሎም፣ ዕላማ ዘይብሎም፣ እቲ ልክዕ ንሕና ንኸዶ ዘለና ኣካይዳ፣ እቲ ነዚ ንቕመጦ ዘለና ሕብረተሰብ እቶም ድኹማት ጎኑ ዝገብርዎ ጥራሕ ኢና ንገብርና። እቶም ኣርኣያ ወይ እቶም ብርቱዓት፣ እቶም ንፉዓት፣ እቶም ዝጽዕሩ ኣይኮኑን። እዚ ንገብሮ ዘለና ኣካይዳ ንደግሞ ዘለና ማለት እዩ። ዝበዝሑ ሰኣን ኣፍልጦ እዮም ዝገብርዎ ኢልክሞ። እዚ ኣፍልጦ እዚ ካበይ ክረኽብዎ ኢልና ንጽበ? መን እዩ ክህቦም ዝግብኦ? ሓደ እቲ ነንሕድሕድካ ናይ ምህን ምህን ኣብ ናትና ሕብረተሰብ ዝተረፈ ኮይኑ ይስምዓኒ። ወይ ካብ ዓቢ ድዩ፣ ካብ ቅድሜኻ ዝጸንሐ ድዩ፣ ካብ ተመክሮ ዘለዎ ድዩ፣ ናይ ሓሳብ ምውሳድ፣ ናይ ምኽሪ ምውሳድ ዳርጋ ዝተረፈ ኮይኑ እዩ ዝስምዓኒ። ስለምንታይ እንድሕር ንሓደ ሰብ እውን ምኽሪ ክትልግስ ጀሚርካ ወይ ፈቲንካ፣ እንታይ እትወካ ዝብል ዓይነት መልሲ ዳርጋ ዝበዝሕ ዘሎ። ንስኻ እውን ካብ እዚኣስ ክትብል ትቑጠብ ኢኻ ማለት እዩ። ግን በብዘብኡ ናይ ምውሃድ ወይ ትምህርቲ ተዝወሃብ፣ ካንቶን በርን እኳ ጀሚራቶ ኣላ ንተቐማጥታ ናይ ኢንቴግሬሽን ኮርስ ብቋንቋ ኣዲኦም ክወሃቡ ማለት እዩ። ከምዚ ኢንፎሽቫይስ ኮርስ ኮይኑስ በብቋንቋ ኣዲኻ። ልክዕ ካልኦት ዞባታት እውን ወይ ካንቶናት ነዚ ኣካይዳ እዚ ምስ ዝኽተላ፣ ነቲ ሰብ በብቋንቋኡ ልክዕ እንታይ ይግበር፣ እንታይ ይግበር፣ እንታይ ቅቡል፣ እንታይ ኣይቅቡልን፣ ካልእ ስትረፍ እቲ ምዚ ሕብረተሰብ ኣሰማሚዑ ከናብረና ዝኽእል መባእታዊ ነጥብታት ተዝገልጹሎም ቁሩብ ምስ ተቐየረ ኮይኑ ይስምዓኒ ማለት እዩ። ሕራይ ረትዒ፣ መወዳእታ ሕቶይ፣ እቲ ናይ ኢንተግሬሽን ሲስተም ወይ ድማ እቲ ስርዓተ ምውህሃድ ናይ ስዊስ ከ ብተመክሮኽስ ብኸመይ ትግምግምዮ? ንሶም ምስ ዝመጾም ስደተኛታት እዮም ኩሉ መዓልቲ ሕጊ ዝቕይሩ። እቲ ሕጊ ዝቕይሩ ኸ እንታይ መስልካ? ኩልና ነናትና ጠባይ፣ ነናትና ባህሪ፣ ነናትና ኣካይዳ ሒዝና ንመጽእ። ንሶም ሓደ ሃገር እዮም፣ ክንደይ ስደተኛታት ኣለዎም፣ ካብ ክንደይ ሃገራት ማለት እዩ። ስለዚ ነንዓና ዝመስል ክገብሩልና ኣይሕሰብን እዩ። ንኤርትራውያን እዚኣ እያ ተሰማምዖም፣ ንኻልኦት እዚኣ እያ ተሰማምዖም ኢሎም ክገብሩ ኣይሕሰብን እዩ። ሓደ ሲስተም ንኹሉ ዝውክል እዩ ከቑሙ ዝኽእሉ ወይ ዝግደዱ እውን። እቲ ሲስተም ከዓ ንገሊኦም ይሰርሓሎም፣ ንገሊኦም ኣይሰርሓሎምን። ንብዙሓት ኤርትራውያን ይሰርሓሎም እዩ። ልክዕ በቲ ሲስተም ቀልጢፎም ተረዲኦም ዝፅዕሩ ናብ ካልእ ዝበፅሑን ኣለዉ። ነቲ ገለገለ ኣብቲ ዝተደለየ ደረጃ ክበፅሕ ዘይከኣለ ከዓ ልክዕ እቲ ድኹም ጎኑ ኣላሊኻ ንዕኡ ዝሰማማዕ ድዩ ወይ ካልእ ዓይነት ትምህርቲ፣ ዝተፈላለየ ዓይነት ትምህርቲ ኣሎ ከምዚ ክንብሎ ዝፀናሕና። ኣብ ከምኡ ክኣቱ ተዝጅምር ኣርባሒ ኮይኑ ወይ ከዓ ዕዉት ኮይኑ፣ ዕዉት ምኾነ ምበልኩ። እሞ ኣብ ስራሕኪ፣ ኣብ ትምህርትኺ፣ ኣብ ናብራኺ ዓወትን ኣሳልጦን እምነ። ብዝሃብክና ዕድል ብሽም ሬድዮ ብርሃንን ተኸታተልታን ኣመስግነኪ። ኣነ እውን የመስግነኩም ንዝሃብኩምኒ ዕድል። የቐንየለይ። ክቡራት ሰማዕትና፣ ኣብ ዝሓለፈ ክፋል ዓንዶም ነቲ ንኣዋርሕ ዝተሰከሞ ዕረፍቲ ዝኸልኦን ሕቶ ፍቕሪ ኣብ መዕለቢኡ ንኸብጽሖ፣ ካብቲ መደቀሲ ተምሃሮ ዩኒቨርሲቲ ኣስመራ ዝነበረ ብገማግል ዝጽዋዕ ህንጻ ወጋሕታ ከም ዝተበገሰ ሰሚዕና። ንመዳቕስቱ ከይርብሽ ብኣጻፍሩ እናረገጸ ካብቲ ህንጻ እኳ እንተወጸ፣ ነታ ሰዓት 5 እትብገስ ኣውቶቡስ ሰታዮ ከርክብ ሓውሲ ዘብዘብ ይብል ነይሩ። ሊድያ እታ ብሲቪላዊ ኣገልግሎት ምስኡ ዝተመደበት ብዓይኑ እታ ዝበለጸት ጓል ሄዋን ኣብ ቤት ጽሕፈት ምምሕዳር ከተማ ኸረን ብሓንሳብ እንከለዉ ሕቶ ፍቕሪ ከቕርበላ ድፍረት ስኢኑ። እቲ ካብኣ ተፈልዩ ዘሕለፎ 4 ወርሒ ንትምህርቲ ኢሉ እኳ መስዋእቲ እንተኸፈለ፣ ናይ ቀዳማይ ሰሚስተር ፈተንኡ ኣብ ዝወድኣሉ ሰዓት ግን ዕረፍቲ ስለ ዝኸልኣቶ ሓዲኡ ክፈልጥ ብንጉይኡ ናብ ከረን ገስጊሱ። ብኣካል ኣብ ጎደናታት ኣስመራ እንከሎ ብሓሳብ ንድሕሪት ተወንጭፉ ኣብ ባሕሪ ሓሳባት ፍቕሪ እናሓንበሰ ንመስጊድ ሸኽ ዓብደልቃድር ጀላኒ ንየማን ንሸል ዕቑባ ሃይለ ድማ ንጸጋም ገዲፉ ኣብ ምውፋር ኣውቶቡስ ከም ዝበጽሐ ቀሪቡ ነይሩ። ዝስዕብ ድማ ካልኣይ ክፋል እዩ። ሰናይ ምክትታል። ተሓምበቢ ሰታዮ ኣብ ሓቀኛ ፍጻመ ዝተመርኮሰት ልብወለድ ዛንታ። ደራሲ ዓብዱ መሓመድ ዓንዱ። ካልኣይ ክፋል። ባጽዕ፣ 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 ባጽዕ። ባጽዕ ኣቑርደት ባሮን ተሰነይ። በራሪት፣ በራሪት። ሽጋራ፣ ማስቲካ። ባኒ ኣለና፣ ባኒ፣ ውዑይ ባኒ። ዓዲ ቀይሕ ሰንዓፈ ዝብሉ ፈቶሪነታት ኣብ ኣፍ ልቦምን ኣእዳዎምን ተሰኪሞም ዝነግዱን ኣብቲ ምውፋር ክኣቱ እንከሎ ጎፍ በልዎ። ከረን፣ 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 ሰታዮ፣ ሰታዮ፣ ከረን፣ ከረን ዝብል ክሰምዕ እዝኑ እናጸለወ ቅልጣፍኡ ግን ኣይዝሓለን። ኣብ ሰሜናዊ ሸነኽ ጸግዒ ሒዛ ሞተርኣ ዝወልዐት ሰታዮ ብማዕዶ ርእዩ ናብኣ ኣበለ። ነቲ ብድሕሪ እቲ ኣውቶቡስ ኮይኑ ንዝስቀል ንብረት ዝቆጻጸር ዝነበረ ሰማያዊ ግርምብያለ ዝወደየ ፈቶሪኖ ሰታዮ፣ "ዝሓወይ፣ ናበይ እያ እዛ ኣውቶቡስ?" በሎ ቅልጥፍ ኢሉ። "ናብ ከረን እያ" ኢሉ ሓጺር መልሲ ሂብዎም ፈቶሪኖ። ነቶም ድሮ ቦትኦም ሒዞም ክሳብ እትብገስ ኣብ ደገ ዝጽበዩ ዝነበሩ ሓውሲ እናደፋፍአ ብዳሕረዋይ ማዕጾ ደይቡ ኣብ ማእከል እቲ ኣውቶቡስ ምስ ክልተ ሰባት ቦታ ረኺቡ ኮፍ በለ። ንሰዓት 5:10 ጎደል ነይሩ። ኣውቶቡስ ዳርጋ መሊኣ እያ። መራሕ መኪና እውን ስቴርስኡ ሒዙ ሰዓት ክኣክል ጥራይ ይጽበ ነይሩ። "ሽጋራ ኣለና፣ ሽጋራ፣ ማስቲካ፣ ማስቲካ፣ ውዑይ ባኒ፣ ውዑይ ባኒ፣ ማስቲካ፣ ሽጋራ ኣለና፣ ውዑይ ባኒ" ዝብሉ ዝበዝሑ ኣብ ዕድመ ንእስነት ዝርከቡ ምስ ናብርኦም ዝቃለሱ ብማዕጾ ቅልቅል ክብሉ፣ "መሊኣ እያ፣ በጃኹም፣ በጃኹም፣ ክንብገስ ኢና፣ መሊኣ እያ፣ ውረዱ" ክብል ዳርጋ ፈቶሪኖ ተቐይሩ ዓንዶም ብኽቱር ታህዋኽ ከይተረድኦም። ተርባጽ ዕረፍቲ ስለ ዝኸልኦ ገና 5 ጎደል እንከሎ፣ "ኣውቲስታ፣ በጃኻ እባ ንበገስ" በለ። እቲ ኣብ ጎኑ ዝነበረ ብዕድመ ዝደፍአ ሰብኣይ፣ "ዝወደይ፣ ዓቕሊ ግበር፣ ሰታዮ ሰዓቶም ከይኣኸለ ሰተት ኣይብሉን እዮም። ርግእ በል ዝወደይ፣ ነርክበሉ ኢና" በልዎ። ካብቲ ምስቶም ሸቃጦ ዝመላለሶ ዝነበረ ትዕዝብቲ ኣንቢሩ እዩ። ፈቶሪኖ ቀዳማይ ማዕጾ ዓጽዩ ብዳሕረዋይ ደይቡ ማዕጾ ምስ ረገጦ ሰታዮ ተበጊሳ። ዓንዶም ዑፍ ኮይና ሰማይ ሰማይ ክትበርር ኣይምጸልአን። እንተኾነ ሰታዮ እውን ሰናፍ ከም ዘይኮነ ተኣማሚኑ እዩ። እንተ ደንጎየት ሰዓት 8 ከረን ከተብጽሖ እያ። በቃ ድሕሪ 3 ሰዓት ነታ ብልጽቲ ሄዋን ሊድያ ክርኢ እዩ። ን4 ኣዋርሕ ገጻ ከይረኣየ ምጽንሑ ኣብ ዓለም እቲ ናይ መወዳእታ መቕጻዕቲ እዩ ሓሲብዎም። ሓደ ቀዳመ ሰንበት ክኸይድ ዘይምኽኣል እዩ። ብዘይካቲ ዝነበሮ ጽዑቕ ትምህርቲ እቲ ካብ ግዜ ንእስነቱ ዘይተፈልዮ ድኽነት እውን ዕድል ከሊእዎም። ሓደ መዓልቲ ግን ንናፍቖታ ምጽዋር ስኢንዎ ቴሌፎን ክድውል ወሲኑ። ከም ሎሚ ዘመን ተንቀሳቓሲ ቴሌፎን ስለ ዘይነበረ፣ ቴሌኮሙኒኬሽን ከይዱ ቁጽሪ ቴሌፎን ናይቲ ዝነበርዎ ቤት ጽሕፈት ኣመዝጊቡ ተርኡ ኣብ ምጽባይ ኮይኑ። "ዓንዶም፣ ቁጽሪ 6 እቶ" በለቶ ኦፕሬተር ቴሌ። ሽዑ እውን ቀጥታዊ ኣይኮነን። ቴሌኮሙኒኬሽን ኣስመራ ምስ ቴሌኮሙኒኬሽን ከረን እዩ ዘራኽቦ። ንሱ ኸኣ ናብቲ እትደልዮ ቁጽሪ የመሓላልፈካ። ኩሉ ኸኣ ኣብ ሕሳብካ እዩ ዝኣቱ። እተን ሒዝወን ዝነበረ 2 ቅርሺ እየን። ኦፕሬተር ከተማ ኸረን ናብቲ ዝደለዮ ቤት ጽሕፈት ኣመሓላለፈቶም። ቴሌፎን ዝተቐበሎ እቲ ሓላፊ እዩ ዝነበረ። ንዕኡ ሰላም ከይበለ ቀጥታ ንሊድያ ኣቕርበለይ ክብሎ ዘይከኣል እዩ። ነቲ ግሁድ ዘይነበረ ፍቕሩ ዝርድኣሉ ዓይነት ሰብ ኣብ ርእሲ ዘይምዃኑ፣ ካብ ቤት ጽሕፈቶም ንዩኒቨርሲቲ ዝሓለፈ ብምንባሩ ሓበን እናተሰምዖ፣ "ትምህርቲ ከመይ ኣሎ? ትኽእሎ ዶ ኣለኻ?" እናበለ ሕቶታት ደርዲርሉ። "ደሓን እዩ፣ ጽቡቕ ኣሎ። ያ፣ እወ፣ ጽቡቕ ኣሎ" ኣሕጺሩ መሊሱሉ ዓንዶም። "ብጾት ኩሎም ከመይ ኣለዉ? ራሄል፣ ጴጥሮስ፣ ባህልቢ፣ ከማል፣ ሊድያ?" ኢሉ ብግዲኡ ሓተተ። ንሊድያ ከይግጠም ናይ ቀልዓለም እዩ ብድሕሪት ሰሪዕዋ። እንተኾነ ድምጻ ሰሚዑ ናፍቖቱ ከፍኩስ ይትረፍ፣ እቲ ሓላፊኡ ዝነበረ ከይመለሰሉ፣ "ዝነበረኩም ሕሳብ ይውዳእ ኣሎ" ዝብል ድምጺ ኣብ መንጎ ዕላሉ ከለፎ። "ንሊድያ ከይረኸብኳ ዝሞ ፍጹም ኣይከውንን" ኢሉ እናንጸርጸረ ቴሌፎን ቃዕ ኢላ ተዓጽወት። ዝነበርኦ ገንዘብ ንሰን እየን። ከይተረድኦ እናንጸርጸረ ወጺኡ ብጣባ ኣቢሉ ናብ ጥራውዝቱ ተመሊሱ ምንባሩ ይዝክር። "ኡፍ፣ ሎምስ ብኣካል ክረኽባ እየ። ኣብ ሓዲኡ ከዕልቦ እየ። ባእ፣ ከላእ ትሳቐዮ" በለ። እታ ሰሚዑ ዘይጸግባ ደርፊ ኣብራር ዑስማን፣ "ከምዚ ኢልካስ ናብራ ኣይኮነን" ከም ወትሩ ኣብ ኣእምሮኡ እናተደጋገመት። ሰታዮ ንማይ ተመናይ ንድሕሪት ገዲፋ ዓዲ ኣቤቶ በጺሓ ነበረት። ዓንዶም ግን ብሓሳባቱ ቀዲምዋ ከረን በጺሑ እዩ። ነታ ክሓታ ተዓጢቑ መጺኡ እንከሎ፣ ሓላፊኦም ዝኸለፎ መስርሕ ሕቶ ፍቕሪ ቀጺልዋ። ሽዓ መዓልቲ ግን እቲ ሓላፊኦም ምስ ተመልሰ፣ እቲ ስረ ከም ቀደሙ ተፈቲሑ። ከይሓተታ እዩ ንገዝኡ ከይዱ። መዓልታት ብኸምኡ እናሓለፈ፣ ሓደ መዓልቲ ካብቶም ኣብ ደገ ጉጅም መባህልቱ ጴጥሮስ፣ "ሎሚ ካባኻ ዝደልዮ ምኽሪ ኣለኒ" ኢሉ ኣብታ ንዕላል ምችእቲ ዝኾነት ቤት ሻሂ ሓረግ ሒዝዎ ኣተወ። ናይ ልቡ ፈሊጡሉ ክሕግዞ ዝተዓጥቀ እዩ መሲልዎም። ንሱ ግን ናይ ገዛእ ርእሱ ሰኸም ነይርዎ። "ዓንዶም ዓርከይ፣ ኣነ ኣብ ሽግር ወዲቐ ኣለኹ። መፍትሒ ኣብ ምርካብ ከተማኽረኒ እትኽእል መስተውዓሊ ሰብ ስለ ዝኾንካ እየ ብኸምኡ እየ ኣሚነ ዝዕለካ ዘለኹ" በለ ጴጥሮስ። ዓንዶም ክሰምዖ ተሃንጠየ። "ኣነ ብልቢ ዘፍቀርኳን ተፍቅረንን ጓል ሄዋን ኣላትኒ። ፍቕርና ካብ ዕላል ሓሊፉ ኣብ ቁም ነገር እውን በጺሑ እዩ" ኢሉ ክቕጽል ክብል ዓንዶም ኮሊፍዎ። "ቁም ነገር በጺሑ ማለትካ ሕጸ ማለት ድዩ?" በለ ዓንዶም። "ከምኡ እንተዝኸውን ደኣ እንታይ መጨነቐኒ?" ኢሉ ዕላሉ ክሳብ ዝውድእ ዓቕሊ ገይሩ ክሰምዖ ተማሕጸኖ። ጴጥሮስን ኣፍቃሪቱን ኣብ መርዓን ደርዓን ክበጽሑ ንስድርኡ እኳ እንተሓበረ፣ "ካብዞም ዓሌት እዚኦም ካብ ትምርዖ ሞትካ ንመርጽ" ኢሎም ከም ዘቕበጽዎ፣ ንሱ ኸኣ ካብኣ ምፍላይ ሞት ኮይኑ ስለ ዝተሰምዖ ከም ዘጥነሳ፣ ሕጂ ድማ እቲ ሽግራ ብወገን ስድራኣ ቀሊል ከም ዘይከውን ኣመና ትጭነቕ ምህላዋን ኣዕለሎ። መፍትሒ ዝኸውን ሓሳባት ከፍስሰሉ ኸኣ ተማሕጸኖም። ንኹሉ ተኽእሎታት ኣዕለሉሉ። ንዓንዶም እታ እንኮ ፍታሕ ኮይና ዝተሰምዓቶ ተተሓሒዞም ሃጺሎም ክጠፍኡ ጥራይ ምዃና ኣማኸሮም። ካብኡ መልሲ ከይተጸበየ ድማ ማዕጾ ውሽጣዊ ምዕላል ስለ ዝተኸፍተሉ ቀጥታ ኣብ ሽግሩ ሰገረ። ኣህ፣ ንስኻሲ ኣፍቂርካ፣ ኣፍቂረካ፣ ኣፍቂረኪ ካብ ምባል ሓሊፍኩም ኣብ ቁም ነገር እኳ በጺሕኩም። ኣነ እኳ ኣለኹ ኢሉ ንኹሉ ዘርዚሩ ኣረዲእዎም። እታ ካብኡ ዝጽበያ ተመክሮ እውን ስለ ዘለዎ፣ ንጓል ከመይ ኢልካ ኢኻ ብድፍረት የፍቅረኪ ኢልካ ዝሕተት? በሎም። እቲ ብነፍሱ እውን ደፋር ጴጥሮስ፣ ባዕ፣ ኣኾንካ እንታ፣ እዚ ደኣ ቀሊል። ባህ፣ ኣጸሙ ኣቢልካ ወይ ከዓ ሻሂ ንስተ ኢልካ ኣፍቂረኪ ምባል እንዳኣሉ። ድሓር ሊድያ ልዕሌኻ ተፍቅረካ እያ። ርግጸኛ እየ ሽዑ ንሽዑ ኣነ እውን ከምኡ ከም እትብለካ በሎም። እንተኾነ ነቲ ንኣዋርሕ ዝፈተኖ መስርሕ ሕቶ ፍቕሪ ድፍረት ከም ዝሰኣነሉን ካልእ ኣማራጺ ክደልየሉን ነገሮም። ካልኣይ ኣማራጺ ደብዳቤ ምጽሓፍ ነበረ። ዓንዶም ኣብ ምጽሓፍ ደብዳቤ ብፍላይ ብዙሕ የንብብ ብምንባሩ ኣኺሉ ዝተርፍ ቃላት ፍቕሪ ኣብ ምድርዳር ሰናፍ ኣይነበረን። ኣብ ኢዳ ዘረክባ ግን ጴጥሮስ ክኸውን እዩ መሪጹ። ክትሓስበሉ ክትቅኒ፣ ምናልባት ብሕማቕ እንተተረዲኣቶ ድማ ንመዘሓሓሊ ግዜ ክትረክብ ዓርቢ ምሸት ክኸውን ወሲኑ። ከም ዝተባህሎ ጴጥሮስ ነቲ ደብዳቤ ኣብ መጽሓፍ ኣእትዩ፣ "ዓንዶም ኣንብብዮ፣ ብስራሕና ክሕግዘና ክእል እዩ ኢልኪ" ኢሉ መልእኽቱ ኣብጽሐ። ዓንዶም ብሓሳባት ንድሕሪት ተመሊሱ ንዝሓለፎ ጉዕዞ ፍቕሪ ኣብ ኣእምሮኡ እናጋማድሐ እታ ትሕንበብ ዝነበረት ሰታዮ ንሰረጀቓ ሓሊፋ ነበረት። ሃንደበት ጠጠው ብምባላ ድማ ካብ ዘንሳፍፈሉ ዝነበረ ሓሳባት ኣበራበረቶም። ዝተበላሸወት መሲላቶ ሰንቢዱ። እንታይ ከም ዘጋጠመ ንምዕዛብ ሓፍ ኢሉ ንቕድሚት ጠመተ። ተሓንብብ ሰታዮ ኣብ ሓቀኛ ዛንታ ዝተመርኮሰት ልብ ወለድ ዛንታ ካልኣይ ክፋል ኢኹም ክትከታተሉ ጸኒሕኩም ዝኸበርኩም ሰማዕትና። ሳልሳይ ክፋል ኣብ ዝመጽእ መደብና ተኸታተሉ። መጀመርያ ፍቅሪ ኣብ መን ተጀመረ? ብ97.5 ሜጋሄርዝ ካብ ስቱድዮ ሬድዮ ሎራ ካብ ከተማ ዙሪክ ስዊዘርላንድ ዝፍኖ መደብ ሬድዮ ብርሃን ኢኹም ትከታተሉ ዘለኹም ዝኸበርኩም ሰማዕትና። መደባትና ከምዚ ትከታተልዎ ዘለኹም ብዝተፈላለየ ትሕዝቶታት ይቕጽል ኣሎ። ኣብ መእተዊ መደብና ከም ዝገለጽናዮ ኣብ ዝተፈላለየ መዳይ ምስ ደቂ ኣንስትዮን ስድራ ቤታትን ዘጋጥም ሽግራት ብዝምልከት ንፌበን ኣስጎዶም ከምኡውን ንዶክተር ፋና ኣሰፋው ከነዘራርበን ምዃንና ሓቢርናኩም ጸኒሕና። ሕጂ እምበኣር ብቐጥታ ናብቲ ዕላል ክንኣቱ ኢና። ኣብዚ ኣብ ስቱድዮና ፌበን ኣስጎዶም ኣላ። ፌበን ኣስጎዶም መደባት ሬድዮ ብርሃን ካብ ዝጅምር ክሳብ ሕጂ መደባትና ኣብ ምህብታምን ኣብ ምሕያልን ካብ ጎንና ዘይተፈለየት እያ። ስለዚ ንፌበን ብሽም ኩልኹም ደጊምና ነመስግና። ፌበን ኣብ ዝተፈላለየ ኣጋጣሚታት ከም ተርጓሚት ኮይና ኣብ ሕክምና ይኹን ኣብ ስድራ ቤታት ይኹን ኣብ ቤት ፍርዲ ይኹን ኣብ ምምሕዳራት ይኹን ብዝተፈላለየ ምስቶም ስድራ ቤታት ስለ ትራኸብ እንታይ እዩ እቲ ዘጋጥም ሽግራት፣ እንታይ ክትዕዘቢ ዝብል ከም መእተዊ ቀዳማይ ሕቶ ክንሓታ ኢና። ፌበን፣ ደጊመ ብሽም ኩሎም ተኸታተልትና የመስግነኪ፣ መደባትና ኣብ ምህብታም ወትሩ ምሳና ስለ ዘለኺ። ብቐጥታ ናብ መደባት፣ ናብ ሕቶታትና ክንሰግር፣ ኣብ ዝተፈላለየ እዋናት ምስ ስድራ ቤታት ኣብ ምንጣፍ፣ ኣብ ምስራሕ ስለ ትርከቢ፣ እንታይ እዩ እቲ ትዕዘብዮ ጸገማት ብዝተፈላለየ መዳይ ማለት እዩ፣ ኣብ ሕክምና ይኹን ኣብ ስድራ ቤታት ይኹን ኣብ ካልእ? ሰላም፣ የቐንየለይ ኣብ ስራ። ኦኬ፣ እቲ ብዙሕ ነገር ኣሎ፣ ብዙሕ ጸገማት ኣሎ፣ ወይ ብዙሕ ብድሆታት ኣሎ ንፋሚሊ ዘጋጥሞ። ኣነ ሕጂ ኣብቲ ስርሐይ ዝዕዘቦ ነገራት ወይ ዝሪኦ ነገራት፣ ካብቲ ቀንዲ ዝሪኦ ከምዚ ፋሚሊ እንድሕር ኮይንካ፣ ወለዲ ምስ ደቆም፣ እቲ ኣብ ምውሃድ ዘሎ ናይ ምውሃድ ምቕልጣፍ እዩ። ሕጂ ቆልዑ ቀልጢፎም ክወሃዱ ከለዉ ምስ ዓዲ፣ ቀልጢፎም ቋንቋ ክመልኩ ከለዉ፣ ቀልጢፎም እዚ ስርዓት ኣገባብ ናይቲ ዘለዎ፣ ማለት ናይ ትምህርቲ ድዩ ወይ ኣካይዳ ናይዚ ዓዲ ክፈልጡ ከለዉ፣ ስድራ ቁሩብ ድንጉይ ይብሉ። ሕጂ ንሱ ኣብ ገዛ ጸገማት ከምጽእ ይኽእል፣ ዘይምርድዳእ ከምጽእ ይኽእል። ከከምቲ ዕድመ ናይቶም ቆልዑ ከዓኒ ግርጭት ከምጽእ ይኽእል። ከምዚ ናይ፣ እንታይ እዩ ዝበሃል፣ ናይ ጀነሬሽን፣ ናይ ወለዶ፣ ናይ ክልተ ወለዶ ከምዚ ግርጭት ይኸውን፣ ዘይምርድዳእ እመጽእ። ሕጂ እቲኦም ወለዲ ከዓኒ፣ ኩሉ ወላዲ ንደቁ ጽቡቕ ስለ ዝምነ፣ ጽቡቕ ከዕቢ ስለ ዝደሊ፣ ኣብ ጽቡቕ ክበጽሕ ስለ ዝደልዮ፣ ዝኾነ ነገር ክርኢ ከሎ እሱ ዘይፈልጦ ወይ ዘይደልዮ ወይ ባህሉ ዘይኮነ፣ ልምዱ ዘይኮነ ይፈርሕ። ደቁ ኣብ ሕማቕ ከይኣትዉ፣ ሕማቕ ከየጓንፎም። እቶም ቆልዑ ከዓ ሓደ ሓደ ግዜ ንስድርኦም ክርድእዎም ኣይክእሉን። ንምንታይ ካብዚ መገዲ ዝዓጽወኒ ወይ ከምዚ ዝብለኒ፣ ኣብኡታት ዓቢ ዓቢ ጸገም ይርከብ ማለት እዩ፣ ካብ ሓደ እንድሕር ኮይኑ ክገልጾ። ጽቡቕ ፌበን፣ ሕጂ ምናልባት ብዙሕ ግዜ ዘጋጥም ንሪኦ እንታይ ኣሎ፣ እቶም ቆልዑት ከም ዝበልክዮ ኣቐዲሞም ነቲ ቋንቋ ምስ ከኣልዎ፣ ምስ ተወሃሃዱ፣ ኣብ ዝተፈላለየ ኣጋጣሚታት ነቶም ስድራ ቤት ክትርጉሙሎም ወይ ገለ ኢሎም ይኸዱ ምስኣቶም። ሕጂ እዚ ከምዚ ዓይነት ነገራት ነቶም ቆልዑ ዘለዎ ስነ ኣእምራዊ ሃስያ፣ ምናልባት እውን እቶም ስድራ ኣብ ዝኾነ ቆጸራ ኣብ ዘለዎም ተርጓማይ እንተ ደኣ ዘይብሎም እንታይ እዮም ክገብሩ ዘለዎም? እወ፣ እሱ ኣሎ። ብዘይ ምፍላጥ ቅድሚ ሕጂ ብዙሕ የጓንፍ ነይሩ። ሕጂ እኳ እንዳው ሓደ ኸይድ ግን ስቲል ኣሎ። ቆልዑ ይትርጉሙ። እዚ ጽቡቕ ኣይኮነን። ቆልዑ ዘይግብኦም ክሰምዑ ክእሉ ወይ ምስ ዕድሚኦም ዘይመጣጠን ነገር ሓሳባት ከሕድሩ ይኽእሉ። ካብኦም፣ ካብ ዓቕሞም ንላዕሊ ዝኾነ፣ ካብ ዓቕሞም ንላዕሊ ዝኾነ፣ ሶ ጽቡቕ ኣይኮነን። ቀዳማይ ነገር ቀልጢፎም ክዛረቡሎም፣ እንተ ደኣ ንሕጂ ብሓገዝ ብሶሻል ዝናበሩ ኮይኖም ክሓትሎም ነቲኦም ዘመሓድርዎም ሰባት፣ ኣብ ሶሲያል ኣምት ከይዶም ተርጓሚ ይፍቀደለይ ድዩ ተርጓሚ ትገብሩለይ ይብልዎም። መብዛሕትኡ ግዜ ሕራይ ይብሉ እዮም፣ ግን ናይ ባጀት ጉዳይ ስለ ዝኾነ ከዓኒ ሓደ ሓደ ግዜ ክንገብር ኣይንኽእል ኢና ክብሉ ክእሉ እዮም። ሽዑ እቶም ወለዲ ምናልባት እሞ ወደይ ጓለይ ክትርጉመለይ። ኣብ መብዛሕትኡ ነገር፣ ኣብ ሓደ ሓደ ነገራት እኳ ደሓን እዩ ቆልዓ ተተርጒሙ፣ ግን ከምዚ ሕክምና እንድሕር ኮይኑ ወይ ብዛዕባ ጸገማት እንድሕር ኮይኑ ጽቡቕ ኣይኮነን። ስለዚ ወይ እንተ ደኣ ናብ ቤት ትምህርቲ ሕጂ ኮይኑ ንመማህራን ክዛረቡ ኣለዎም፣ ሕክምና እንተኮይኑ እቲ ሓኪም ዝዛረብዎ፣ ነጻ ኮይኖም፣ ኣብዚ ጉዳይ እዚ ዘይምሕፋር እዩ። ደፊርካ ከምዚ ኣነ ተርጓሚ የብለይን፣ ወደይ ወይ ጓለይ ከኣ እዚ ክሰምዖ ስለ ዘይደሊ እንታይ ተማኽረኒ፣ እንታይ ተማኽርኒ ኢሎም ክሓቱ ኣለዎም። እንተ ደኣ ፈጺሙ ዘይተኻኢሉ ከዓኒ ወይ ጎረባብቲ ወይ ዝፈልጥዎም ሰባት ካልኦት፣ መሓዙቶም ከመይ ይገብሩ ኢሎም፣ ክሓቱ ክኽእሉ እዮም። ሕጂ እቲ ምናልባት እቲ ኣብ ምትርጓም ወይ ከዓ ቆፀራ ሃሊካ ኣብ ትኸደሉ እዋን፣ ብዛዕባ ምርዳእን ዘይምርዳእን ብፍላይ ኣብ ነቲ ንጥዕና ዝምልከት ዶክተር ፋና ክትገልፀልና እያ። ግን፣ ያ። ኣብ ቤት ትምህርቲ ይኹን ኣብ ወለዲ ንኣብነት ተፀዊዖም ናብ ቤት ትምህርቲ ምስ ከዱ ብዛዕባ ወዶም ዝወሃቦም ኩሉ ዓይነት ፊድባክ ከም ዝተረድኦም፣ ከም ዝተረዳእና ማለት እዩ። ያ፣ ያ ወይ ከዓ የስ፣ የስ ኢልና ንምለስ። ሕጂ ናይ ብሓቂ ይርዳእና ዶ ይኸውን? እዚታት ከ እንታይ ሳዕቤን ኣለዎ ትብሊ ኣብቲ ቆልዓ ወይ ኣብቶም ስድራ ቤት? ዋ፣ ዓብ ሳዕቤን ኣለዎ ማለት እንተ ደኣ ከይተረዳእካ ኸድካሲ እቲ ዝበሉኻ ምኽሪ ድዩ ወይ ሓሳባት ዋላ ኣብ ግብሪ ክተውዕሎ ኣይትኽእልን ኢኻ። ነቲ ቆልዓ ክትሃስዮ ትኽእል ኢኻ። ዋላ እኳ እንተ ደኣኒ፣ ቁሩብ ተይተረዲኡካ ኮይኑ ኩሉ ዘይተረዳእካ ክትብል ኣለካ። ኣነ ዝዕዘቦ ከምዚ ከመይ ጌርና ደኣ ከምኡ ክንብል ክትብል የብልካን። ኣይተረዳእንን፣ ኣይተረዳእንን። ስለዚ ክትሓትት ኣለካ እንደገና። ኣብዚ ዓዲ ምሕታት ብጣዕሚ ጽቡቕ ገይሮም እዮም ዝርእይዎ። እንተ ደኣ ዘይተረዲኡካ ክትሓትት፣ ምሕታት ሓይሽ ካብ ዘይተረዳእካ ክትገይ። ድሓር እንታይ ይመጽእ መስለኪ? ከይተረዳእኪ ኣብ ገዛ ካልእ ነገር ትገብሪ፣ እቶም መምሃራን ከዓ ሕጂ ትምህርቲ እንድሕር ኮይኑ ንበሎ፣ ካልእ ይጽበዩ፣ ተረዲእዎ ኢሎም ኣብ ገዛ ካልእ ክትገብር ይጽበዩኻ። ሽዑ ከምዚ ዘይምርድዳእ ወይ ግርጭት ክመጽእ ይኽእል። ሕጂ ኣብ መንጎኡ መን እዩ ዝህሰ? እቲ ቆልዓ። ስለዚ፣ እዚኣ ትብልያ ዘለኺ ከይተረዳእካ ወይልካ ምኻድ፣ ጌጋ ጽቡቕ ኣይኮነን። ክትሓትት ኣለካ ናይ ግድን። እዎ፣ ሕጂ፣ ብፍላይ፣ ንኣብነት ስኽ ሕጂ ከም ዝበልክዮ ኣብ ዝተፈላለየ ኣጋጣሚታት ስለ ትኸዲ ምስ ደቂ ኣንስትዮ ብፍላይ ኣብዚ ናይ ሶሻል፣ ይኹን ቆፀራታት ኣብ ዝህልዎን፣ ሕጂ ዓንት ወይ እንታይ ትጠቅስ ነይራ ኣብቲ፣ ኣብ ዝኸድናሉ እዋን ዋላ ናብ ሕክምና ዝኾነ እንድሕር ከይድናስ ዋላ ርእሲ ሓሚመ ትኸይደስ፣ ስኽ ኸጠኒስክ ዲኺ እዮም ዝብሉና ክሳብ ምባል ማለት እዩ። ሕጂ እንታይ ትዕዘብ ንስኺ ብፍላይ ሕጂ ንኣብነት እንታይ ኣሎ ኣነ ብዙሕ ግዜ ዝዕዘቦ ኣብዚ እዋን እዚ መብዛሕትአን ንኣሹ ደቂ ኣንስትዮ፣ ጌጋ ርድኢት ድዩ ሓቀኛ ርድኢት ስኺ ክትገልፅልና ትኽእል ኢኽ። ግን እንተ ደኣ ወሊደ ወይ ከዓ እንተ ደኣ ጠኒሰ ወረቐት ክወሃበኒ ይኽእል እዩ ዝብል ኣተሓሳስባ ሃልይዎን ብንእሽተአን ከይተምሃራ ብዙሕ፣ ኣብ ሕርስን ጥንስን ዝወድቃ ኣለዋ እሞ እንታይ እዩ ትዕዝብቲ ኣብዚ ጉዳይ እዚ? እቲ ጥንሲ ብምንታይ ምኽንያት ከም ዝኾነ ክፈልጦ ኣይክእልን እየ። ግን እንተ ደኣ ከምዚ ዝብል ኣተሓሳስባ ኣሎ፣ ሓንቲ ኣነ ክብላ ዝኽእል፣ ስለ ዝጠነስካ ናይ ግድን ወረቐት ክወሃበካ ማለት ኣይኮነን። እሱ ክንፈልጥ ኣለና። ኦኬ፣ ፋሚሊ ኩሉ ግዜ ክቡር እዩ፣ ተኽእሎ ክህሉ ክእል እዩ፣ ግን ጋራንቲ ማለት ኣይኮነን። ንኣብነት ሕጂ ዓመታት ገብር ኣነ ዝረኣኽዎ ጉዳይ ከማን፣ እቲ ኣጓል፣ ጥንስቲኣ ዓርካ ኣብዚ ዓዲ እዩ፣ ወረቐት ኣለዎ፣ ግን፣ ሽዑ ንዓጢልያን ተመለስ እዮም ኢሎማ ነይሮም። ዋላ ኣብ ስጋ ብፍርዲ ቤት ከይዳ ንዓጢልያን ክትምለስ ይለክ ኢሎማ። እንተ ሓደ ሓደ ግዜ ኸማን ክስታይ ክብሉ ክእሉ እዮም። ዋላ ዓጢልያን ኮይንክስ ዓጢልያን ሃሎ። ርሑቕ ኣይኮነን። ፌበን ሓንሳብ ክቆርፀኪ እየ። ያ። ዶክተር ፋና ከመይ ውዒልኪ? መስገን። ሰላም ድዩ? ኩሉ ጽቡቕ። ኩሉ ደሓን። ኣብ ስቱድዮ ብቐጥታ ምስ ፌበን ንዛረብ ኣለና። ነቲ ሃሎ፣ ፋና። ኦኬ። ንስድራ ቤታት ዝምልከት ድሮ ሓቲትናያ ኣለና። ንዕኡ እውን ኣብ ኦኬ። ምንጻር ኣላ እሞ እስከ ኣብ መስመር ኮንክ ንፌበን ክትሰምዕያ እሞ ምስኡ ናትክ ከኣ እቲ ናይ ጥዕና፣ ክንሓተክ ምእንቲ ኦኬ። ኣብ መስመር ኣእትየኪ። ኣለስ ክላም። ሕረ፣ ኦኬ። ቀጽሊ ፌበን። ኦኬ፣ እዚኣ ክውድእ ኣልክ ዝሓሰብኩ። እዋ። ዓጢልያን ስርሑቕ ኣይኮነን ኖ። ሕጂ እንተ ደልዩ ኸማን እቲ መንግስትስ ስኻ ዓጢልያን ኪዲ ኣብኡ ነቲ ቆልዓ እንዳመፀ ክሪኦ ክእል እዩ ክብሉ ኸማን ክእሉ እዮም እየ ዝብል ዘሎ። ክብሉ ማለት ኣይኮነን። ስለዚስ ጋራንቲስ የለን። ቆልዓ ስለ ዝወለድካ ኣብዚ ዓዲ ክትተርፍ ማለት ኣይኮነን። ነይሩ ድዩ ቅድሚ ሕጂ ከምኡ? ካበይ ዝብገስ ምናልባት ነይሩ ድዩ ቅድሚ ሕጂ ቆልዓ እንተ ደኣ ወሊዳ ወይ ኣብዚ እንተ ደኣ ጠኒሳስ ወረቐት ክወሃባ እዩ ዝብል? ሕጂ ምስ ምቅያራት ዝመፀ ድዩ እዚ? ኖ፣ ኣይኮነን። ግን እንታይ ኣሎ ንሕና ኩሉ ግዜ ዘይንፈልጦ መስለኪ፣ ነፍሲ ወከፍ ኬዝ ናቱ፣ እንታይ እዩ ዝበሃል? ናቱ ምኽንያት ኣለዎ። ዘንጽጎን ዘውህቦን ወረቐት። ሕጂ እቲ ሰብ ብምሉእ ብምሉእ ኣይነግረካ ንኸውን እንታይ ምዃኑ እቲ ኬዝ። ሕጂ ጥራይ ብቆልዓ ምኽንያት እቲ ሰብ ወይ እታ ሰብ ወሲዳ ክትከውን ኣይትኽእልን። ብኻልእ ክኸውን ይኽእል፣ ንሕና ዘይንፈልጦ። ስለዚ፣ ኣነ ኣብኡ እየ ዝርኢ እቲ ዓቢ ጸገም፣ እቲ ኬዝ እንታይ እዩ፣ እንታይ እዩ ናታ ናይ ውልቃ ወድር ናይ ውልቆም እንታይ እዩ ኢልና ብምሉእ ብምሉእ ኣይንፈልጥን ኢና። ስለዚ ጥራይ ብሓንቲ ነገር ከምዚ ስለ ዝኾነት ሂቦማ ወይ ሂቦሞ ኢልካስ ክትውስን ብጣዕሚ ከቢድ እዩ። ምክንያቱ ከምቲ ኣነ ዝዕዘቦ ዝኾነ ሰብ ኩሉ 100 ካብ 100 ኣይነግረካን እዩ ዝኸውን ኣሶ መብዛሕትኡ። ሶ ክትጥንቀቕ ኣለካ። ዶክተር ፋና? ኣለኹ፣ ኣለኹ። ፌበን ክትሰምዕያ ጸኒሕኺ? ንፌበን ሕጂ ያ፣ ሰሚዐ እያ። ኪኖ ጽቡቕ ኣላ ፌበን። እወ፣ ዝበዝሕ ክፋሉ ጽቡቕ ኣላ። ዝበዝሕ ክፋሉ ተረዲእኒ ግን ተረዲእክን። ክሓተኪ ንዓኺ ዶክተር ፋና፣ ዝበዝሕ ክፋሉ ንፌበን ዝሓተትናያ ናብ ስድራ ቤታት ናብ ምትርጓም ኣብኡ ዘጋጥም ናይ ስድራ ቤታት ሽግር እንድዩ። ንዓኺ እስከ ሕጂ ክሓተኪ ዶክተር ፋና፣ ብፍላይ ኣብ ጥዕና ናይ ደቂ ኣንስትዮ፣ ብፍላይ ከዓ እዘን ንኣሽቱ መንእሰያት ኣብ ዝተፈላለየ እዋን ምስ ዝተፈላለያ ጋዜጣታት ናይ ስዊዘርላንድ እውን ጠቒስክዮ ኣለኺ። እንታይ እዩ እቲ ዘጋጥመና ዘሎ ሽግር ኣብዚ እዋን? ያ፣ ብጣዕሚ ኮምፕሌክስ እዩ እቲ ሽግር ናይ ደቂ ኣንስትዮ ከም ትፈልጥዮ። ግን እንታይ መስለኪ፣ እዚ ጥንሲ ዘጋጥም ዘሎ ጥንሲ፣ ጥንሲ ምስዳድ፣ ኣቲ ኣቦርሽን፣ ደሓር ምውላድ ኣንደር ኤጅ ኮንካ፣ ኣነ ከም ዝርድኣኒ እንታይ መስለኪ፣ በቲ ሓደ ወገን በብዓይነቱ ሽግር ኣለወን ዘን ደቂ ኣንስትዮ። በቲ ሓደ ወገን ኣብዚ ዓዲ ንምንባር፣ ኣብዚ ዓዲ ኢንቴግሬት ምግባር ኣይከኣልኦን ዘለዋ ለንቅነ። ስለምንታይ? ወይ ወረቐት የብለንን፣ እቲ ኤክስኪውስ ኣይኮነን፣ ግን ኮምፕሌክስ ምዃኑ ከረድኣክን ዘለኹ። በቲ ሓደ ወገን ፐርስፔክቲቭ የብለንን። ኣብዚ ዓዲ መፅየን ሓደ ክታይ ነይርወን፣ ሓደ እንታይ ዝበሃል፣ ሓደ ትፅቢት፣ እወ። እንታይ ይበሃል ትግርኛ፣ ሓደ ኢዴ ነይርወን። ኣብዚ ዓዲ ሲ ቲል ነይርወን፣ ከምዚ ጎል፣ ኣብዚ ዓዲ ዕላማ ነይርወን። ኣብዚ ዓዲ ሲ ዕላማ ኣትየ፣ ተማሂረ፣ ሰሪሐ፣ ሰብ ኮይነ ንስድራይ ክሕግዝ እየ። ኣብዚ ሓደ ኢዴ ነይርወን። ድሓር ኣብዚ ምስ ኣተዋ ወረቐት ኣይወሃባን፣ ሽዑ ብዙሕ ግዜ የጥፍኣ። ኣብ ኣሳይለም ቦታ ኮፍ ይብላ። ድሓር ትምህርቲ ንክመሃራ ዕድል ኣይረኽባን። ኩሉ ምስ ወረቐት ዝተተሓዘ እዩ። ዋላ ኣንደር ኤጅ ኮይነን። ድሓር ከምዚ ሕጂ ዘሎ ከዓ ንክወፃ ይግደዳ። መብዛሕትኡ ኤን እዩ ዝወሃብ ዘሎ ኤርትራ ከም ትፈልጥኦ። ዋላ ወዲ ዋላ ጓል ብዘየገድስ። ድሓር እንታይ ይኾና? ዲስኣፖይንትድ ይኾና። ድሓር እንታይ ይሓስባ? መዓልቲ ኮፍ ኢለን ብዙሕ ይሓስባ፣ ይጭነቓ። ኣብ ዓዲ ምስ ተረፍኩ፣ ብኻ እንታይ ክገብር እየ? ኣብዚ ዓዲ መፅየ፣ ኣብ ጭንቀት ይኣትዋ ማለት እዩ። ኣብ ከምኡ እየ ዝርእየን ኣነ። ኣብ ጭንቀት ምስ ኣትዋ ይርእየን። ሽዑኡ እቲ ባህሊ ኸ ኣየጥፍኦን፣ ናይ ዓዲ ባህለን። እንታይ ብዙሕ ከምዚ ከመይ ሞ በገ ንሰብ ይኣምና፣ ንሰብኣይ ይኣምና፣ ቀልጢፈን ይታለላ። ንኣሽቱ ስለ ዝኾና፣ እቶም ኣሰብኡት ከዓኒ የታልልወን። ሄንዲ ገዝኡለን ብገንዘብ፣ ዘይጠቅም ህያብ፣ ናይ ወርቂ ህያብ፣ ከምኡታት እየ ዝርኢ ኣነ። ድሓር መስተ ከዓ ሰትያ። ምሳሌ መስተ ኣይለመዳን። ብዙሕ ነገር ኣሎ ዘታልለን ደቂ ኣንስትዮ። ሽዑኡ ይጥቀሙለን። ሕጂ ኩሎም ኣሰብኡት ኣይጥሉን ንዳ ሰምዑ ዘለዉ እምበር፣ ብጣዕሚ ከምኡ እዩ ዘጋጥመኒ። ድሓር ጥንሲ ሕዛ። እሰን ከዓ እንታይ ይብላኒ፣ ባህልና ኣይትፈልጥዮን ኢኺ እምበር ኣብዚ ዓዲ ንሰብኣይሲ ብዙሕ ምስ ገበረልካስ ከመይ ጌርካ ንቕ ትብሎ? ከምኡ እየን ዝብላኒ እዘን ደቂ 15፣ 16። ሽዑ ይጠንሳ ማለት እዩ። ድሓር ምስ ጠነሳ ከዓኒ ቀልጢፍካ ብጥንሲ ኣይትዛረብን ኢኻ። ሽዑ 5 ወርሒ ምስ ገበረ ጥንሲ ምስአን ብክንደይ ሓይሊ እንዳ ደቂ ኣንስትዮ ሓኪም ይኸዳ፣ ሽዑ ዶንግዩ ማለት እዩ። ኣቦርሽን ከማን ኣይከኣልን እዩ። ሕጂ ኩለን ደቂ ኣንስትዮ ሓደ እየን ክትብሊ ትኽእሊ ኢኺ፣ ግን ኣነ ከም ዝመስለኒስ ብነፍሰንሲ ጎራሓት ኣይኮናን። ቀልጢፈን ዝታለላ እየን። ድሓር ከዓኒ እንታይ ይብላኒ፣ ዋላ ኣብ ዓዲሲ ክሳይ ከማን ንወሃብ ኢና፣ ስድራናሲ እንቋዕ ወለድኪ እየን ዝብሉና። ቁሩብ ቀልጢፍኪ እምበር እቲ ግቡእ ናይ ደቂ ኣንስትዮስ መሊእኺ፣ ኣቶ ቆልዓ ወሊድኪ ማለት እዩ። ተረዲኽኒ? እቲ ከመይ እዩ ናብረአን ኣብዚ ዓዲ፣ ከመይ ከርተት ዝብላ ስድረአን ኣይፈልጡን እዮም። ግን እቲ ናይ ደቂ ኣንስትዮ ዝኸውን ነገር ጓል ኣንስተይትስ ወሊዳ፣ እቲ ምውላድ ከማን ናይ ጓል ኣንስተይትስ ግቡእ እዩ ማለት እዩ። ኣብ ዓድናስ ብፅቡቅ እየን ፌስታ ገብሩ፣ ገዓት ይበልዑ፣ ከምኡ እየን ዝብላኒ። ዋላ ኣብዚ ከርተት ይብላ። ተረዲኽኒ በሃላይ? እወ፣ ርዳእኪ ኣለኹ፣ እወ። እወ፣ ሕጂ ሲ እቲ ሽግር እንታይ እዩ? ጓል ኣንስተይቲ ሲ ኣብዚ ዓዲ ክመሃር እየ፣ ኣነ ነፍሰይ ኣኪበ ወይ ከዓ እንዳተጠንቀቕኩ መከላኸሊ እንዳወሰድኩ ድላይ እንዳገበርኩ ማለት እዩ። ከም ሰባ ማለት እዩ፣ ከም ኣብ ኤውሮጳ። ግን ካብቲ መገደይሲ ኣይስሕትን እየ። ከምኡ ክትብል ኣለዋ። ኣነ ከምኡ እየ ዝምህረን። ኣፍልጦ ኸ፣ እቲ ኣፍልጦ ዘለዎ እንደ መስለኪ ብዛዕባ ምክልኻል ጥንሲ፣ ብዛዕባ ናይ ኣፍልጦ የብለን። እንታይ መስለኪ፣ ኣብ ኤርትራ ትመሃር ኢኻ፣ ፈልጥ እየ። ጽቡቕ ትምህርቲ ኣሎ። ከምቲ ሰብ ድብለኒ ግን ኩለን ኣብ ትምህርቲ ኸ ኣይነበራን ዝገርመኪ። ወላ ትምህርቲ ኩነታት እውን ተቐይሩ ከይከውን። ኩሉ ሰብ፣ ኩሉ መምህር እውን፣ ሕጂ፣ ከም ቅድም ኣይምህርን እዩ ይብላኺ። ኣብቲ ሳዋ እዩ ዘሎ ይብላ። ሰብ ዝብሎ ክነግረኪ ዝኽእል። ባዕለይ ኣይክድኩም ግን እሰንሲ ተሓቢአን ቀንየን፣ ዓመታት ንስድረአን ክሕግዛ ኣብ ጓሳ ከምዚ፣ እንስሳ ክሕልዋ ከምኡ እየን ዘዕልላኒ። ማለትሲ ወይ ከዓ ኣብ ሬፊውጂ ኩነታት ኣብ ሱዳን፣ ኣብ ሊብያን ከምኡ እየን ግዜ ነሕሊፈንኦ። መብዛሕተን እንተ፣ ክሊርሊ ንምሃር ኮይና ብሕክምና ኮፍ ኢልና ከምኡ እየን ዝብላኒ። መዓዝ ትጠንስ፣ መዓዝ ናይ ኣዴታትካ መፀካ፣ ትጥንስኸ መዓዝ ኢኻ ትሕዞ፣ ፍረ ናይ ሰብኣይከ ኣብ ነፍሲ ጓል ኣንስተይቲ ክንደይ ድገብር፣ ከምኡ ኩሉ ይፈልጣን እየን። ብኸምኡ ኢና ካብ ዚሮ ኢና ንጅምር ማለት እዩ። ሕፍረት ዘይብሉ ከም ትምህርቲ ኮፍ ኣቢለ ደቂ ኣንስትዮ ንምሃር ማለት እዩ። ኣንፋ ካብ ዚሮ ጀሚርካሲ ክፈልጣ ኣለወን። ድሓር መከላኸሊ ኸ እንታይ ዓይነት ኣሎ፣ እንታይ ነፍስኻ ዝጎድእ፣ ዋላ ምስቶም ደቂ ኣንስትዮ ሓካይም ክበኣስ እዩ ዝውዕል። ኣነ የረድኦም ብባህሊ ብምኽንያት ሲ መከላኸሊ ሲ ይቕበልኦ ድየን? እቲ መከላኸሊ ኸ ቆልዓ ይቐትል እየን ዝብላኺ፣ ወይ ከዓ እቲ ደም እንተ ካብ ነፍስና ዘይወፀ እንተ፣ ፒል ክትወስድ ከለኻ ሕጂ ሜንስትሩዌሽን ሬጉለር ኣይመፀካን እዩ፣ ውሕድ ዝመፀካ። ሕጂ እንታይ ይብላኒ? እስኺ ኣይትፈልጥን ደኣ እምበር ኣብ ዓድና እኮ እንተ ደም ዘይወፀ ሲ የሕምመካ ይብላኒ። ሕጂ ኣነ ከዓ ይብለን ኣይትሓዛለይ፣ ኣነ ሓኪም እንዲ እቲ ደም ዋላ ሓንቲ ዝገብሮ የለን። ግን፣ ከምዚ ናይ ሚስቲክ ኣተሓሳስባ ኣለወን። እቲ ደም እንተዘይወፂኡ ካብ ነፍስና ሲ ክንሓምም ኢና፣ ክጎድኣና እዩ። ሕጂ እንታይ እዩ መስለኪ፣ ብኸምኡ ዲስካስ ክገብር ኣለካ ምስአን። ሕጂ ናይ ግድን ሓኪም ክትከውን ከዓ፣ it's not must። ዋላ ሓኪም ከይኮንካ ከምዚ ብክክም ባዋ ንብሎ ክተረድአን ትኽእል ኢኻ ማለት እዩ። እቲ ደም ጥቕሚ የብሉን። ተረዲእኽኒ? እወ፣ ግን እሰን ግን ከምኡ ዝብላ ኣተሓሳስባ ስለ ዘለዎን እቲ መከላኸሊ ኸማን ዋላ፣ ተኸፊሉለን ክንደይ ገንዘብ እዩ ዘጥፍእ መስለኪ? እቲ መከላኸሊ ግን ድሓር ኣይወስድኦን፣ ስለዘይኣምናሉ። ሕጂ ጥቕሚ የብሉን ንብለን ነተን ፋኽፐዞን። ቅድም ኣእምንወን፣ ኣብኡ ግዜ ጥቐጡ። እንተስኻትኩም ክእለት ዘይብልኩም ከዓኒ ነቲኦም ኩልቱር ፈሜት ኤርትራውያን ከም በዓል ፌቨን፣ ንዓንሲ ኣእትዎ ናብቲ ኬስ። ስለ እሰን ነቲ ሰብ፣ ንዐን ከእምንኦ ክእላ። ሰብ እንተ ኣሚኑ ከዓ ሽዑ እቲ መከላኸሊ ጽቡቅ ገይሩ ይጥቀመሉ። እወ። እስኪ፣ ፌቨን ኣብዛ ዶክተር ፋና ዘለዓለታ ነጥቢ እንተ ደኣ ከምዚ ክትብሎ ጸንሐት ብንኣሽአን፣ ከይተማሃራ ኣብ ከምዚ ኣብ ውላድ ኣብ ቆልዓ፣ እንተ ደኣ በጺሐን፣ ኣብቲ መጻኢ ህይወተን ኣብ ተዋሂደን ጥራሕ ዘይኮነስ ዓብየን እውን ዝሓሸ ህይወት ንክህልወን ዘለወን ዕላማ ከም ዝጠቐሰቶ ክበጽሖ ክእላ ድየን ወይ ክበጽሕዎ ክእሉ ድዮም ብሓፈሻ እቶም መንእሰያት ወዲ ይኹን ጓል ማለት እየ? እንታይ እዩ ሳዕቤናት ዘለዎ እንተ ደኣ፣ ነቲ ዝመጻኻዮ ዕላማ ንምትግባር እንተ ደኣ ብግቡእ ዘይተማሂርካ? ብሓፈሽኡ ክበጽሕዎ ኣይክእሉን እዮም ክትብል ኣይትኽእልን ኢኻ፣ ግን ብጣዕሚ ይኸብድ ማለት እዩ። ኣሽንኳ ዶ ቋንቋ ከይከኣልካ ካብ ካልእ ሃገር መጺኻ ዋላ ኣብዚ ዓዲ ተወሊድካ ዋላ ወዲ ወይ ጓል ዝዓዲ ኮይንካ እንተ ደኣ ብንእሽተይካ ወሊድካ ነቲ ክትገብሮ ትደሊ፣ ትምህርቲ ድዩ ገለ ዕላማ ከኽብደልካ እዩ። ምናልባት ግን ኣብዚ ዓዲ፣ ስድራኻ ኣብዚ ስለ ዘለዉ ወይ ገለ ቁርብተይ ክሕግዘካ ይኽእል። ግን በይንኻ እንድሕር ኣብ ዘለኻ ቆልዓኻ መን ይርእየልካ፣ መን የዕብየልካ፣ እሱታት ኣሎ። ሕጅስ ካብ ብዙሕ ነገር ክዓግተካ ክእል እዩ። 100 ካብ 100 ክትገብሮ ኣይትኽእልን ኢኻ ማለት ኣይኮነን፣ ግን ካብቲ ቆልዓ ዘይብሉ ዕፅፊ ክትሰርሕ ኣለካ፣ ዕድል ከዓ ክትረክብ ኣለካ። ዘስርሓካ ሰብ ወይ እቲ ትካል ዝርዳእ ሰብ ክኸውን ኣለዎ። ቆልዓ ከም ዘለካ፣ እንተሓሚሙ ክትተርፍ ኢኻ። ብዙሕ ነገራት ኣለዎ ዝጸልወካ ኣብ ህይወትካ ቆልዓ እንድሕር ኣለካ። ወደን እሱ እዩ ክዓግተካ ዝኽእል። እወ፣ ሕጂ እቲ ድሓር ከኣ እወ፣ ዶክተር ፋና፣ እቲያ፣ ኣቐድም ኣቢልኪ ኣብ ጋዜጣ ጠቒስክያ ነርኪ ብዛዕባ ኣወሳስዳ መድሃኒት፣ ዘለና ኣፍልጦ ንዓና ይኹን ንውላድና ማለት እዩ። ኣብ ከምኡታት ዘጋጥም ናይ ሕክምናዊ ጸገማት እንታይ ክትዕዘቢ? እወ፣ እንታይ መስለኪ፣ እቲ መከላኸሊ ፒል ኣሎ፣ ብኣፈን ክወስዶ ዝኽእላ ኦራል ማለት እዩ። ኣሎ ኣብ ኢደን ኢምፕላንታት ዝኣቱ በብዓይነቱ ኣሎ፣ ኣብ ናይ ማህፀን ዝኣቱ ኣሎ። ግን ንኸምኡ ኸማን እቲ ሲሪየስ ኮንካ ናይ ጥዕናኻ ኩነታት፣ ናይ ዕድሜኻ፣ ናይ ብሓቂ ዕድሜኻ ክትነግር ኣለካ። ስለ it depends of age። ኣብ እቲ ዕድመ ይውስን እዩ። ኣይ ናይ ፈውሲ ድሰማማዓኪ ወይ ዘይሰማማዓኪ። ሕጂ ካብኡ ይጅምር። ኤርትራውያን ብዙሕ ሽግር ኣለዎም። ጀሚርካ ካብ ዕድመ ማለት እዩ። እቲ ሓቂ ዕድመ ይነግሩን። ኣንደ ኤጅ ይኣትዉ ምሽ እተን ደቂ ኣንስትዮ፣ ድሓር ግን ኣንደ ኤጅ ኣይኮናን። ድሓር ናይ ናእሽቱ ይወሃባ ፈውሲ። ዋላ እቲ ኣብ ነፍስኻ ዝኣቱ፣ እቲ ሚዛንን ዕድመን ወሲንካ ኢኻ ትህበን ማለት እዩ። ሕጂ ኩሉ ሲ ክሰርሕ ኣይክእልን እዩ። ስለ ዓበይቲ ከለዋ ንኣሽቱ ይኣትዋ፣ ድሓር ናይ ንኣሽቱ ይውግኣ ማለት እዩ። ድሓር ብኡ ጀሚሩ ከማን ኣብ ነፍሰን ክሰርሕ ኣይክእልን እዩ ማለት እዩ። እዚ ሓደ ሽግር ኣሎ። ድሓር ከዓ ከም ዝብለኪ ስለ እንተዘይኣመናሉ ኮይነን ናተን ቤት ቆያ ተን ንዐን ዝግደሳለን ንዐን ስቕ ከብላ ኢለን ኦኬ ይብላ። ድሓር ግን ኣብቲ ኣወሳስዳ ብፍላይ ናብ ፒል ክኸውን ከሎ ፈሊጠን ይርስዕኦ፣ ወይ ከዓ ካብ መጀመርታ ከይወሰዳ ንወስድ ኣለና ብላ። ሕጂ ነሰን እየን ዘታላ ዘለዋ። ግን ኣነ እንታይ መስለክን ክብለክን ዝደሊ ብዚኣ ናይ ራድዮ ሕጂ ኣብ ናይ ደቂ ኣንስትዮ ጥራይ ክንፀቅጥ ሲ ብናተይ ኣረኣእያ ጌጋ እዩ። ስለ ኣሰብኡት ከማን ሓላፍነት ኣለዎም። ሕጂ ኣነ እንታይ ይብል፣ ኣብ ናይ ዝኾነ ትምህርቲ ሲ ነቶም ኣሰብኡት ነእትዎም። ስለ እሶም ከማን እዮም ሴክስ ዝፍፅሙ ዘለዉ እኮ። መብዛሕትኦም ከማን እሶም ዝደልይዎ ይበዝሕ ካብዘን ደቂ ኣንስትዮ። ሕጂ ብኸምኡ ስለምንታይ ኢና ነቶም ኣሰብኡት ሓላፍነት ዘይነረድኦም? እሶም ክከላኸሉ ከማን ይቐልል። ኮንዶም ቀሊል እዩ። ኣወሳስዳ፣ ዋላ ጓል ኣንስተይቲ ኮንዶም ሒዛ ክትዘውር ትኽእል እያ እኮ እየ ድብል ኣነ። ግን እሰን እንታይ ይብላ? ሸራሙጥ ክብሉና እንድዮም እንተ ባዕልና ኮንዶም ንህለካ ውሰድ እንተኢልናዮ ይብላ። እዚ ግን ቁሩብ ኣተሓሳስባ ከቢድ ይብል ኣነ። ስለ ጓል ኣንስተይቲስ ነፍሳ ባዕላ እያ ትዕሪ። ስለ ካብ HIV ከድሕና ክእል፣ ካብ ሴክስዋል ትራንስሚትድ ዲዚዝ ጓል ኣንስተይቲ እንታይ ነፍሳ ባዕላ ዘይትሕሉ፣ ተሰብኣይ ዘይሕልወላ ኮይኑ። ሕጂ ብኸምኡ ሲ እቲ መከላኸሊ ሲ ዋላ እቶም ኣሰብኡት ከማን ስተሪላይዝ ክገብሩ ክእሉ እዮም ንሓፂር ግዜ። ናቶም ክፍታሕ ይቐልል ካብ ናይ ጓል ኣንስተይቲ። እንተ ንኣሽቱ ኮይኖም ከዓ እሶም ከዓ ይጥንቀቑ። ናይ ጓል ኣንስተይቲ ከመይ ጥዕና፣ መዓዝ እያ ትጠንስ ክፈልጡ ኣለዎም። መዓዝ ናይ ኣዴታታ መፅእ፣ እቲ ሓላፍነት ክልቴና ዘይንቕበሎ። ኣነ ኣይርድኣንን እዩ። ኣብ ኤውሮጳ ተለናስ ከም ነዞም ኤውሮጳውያን ክንሓስብ ክንክእል ኣለና። ሓላፍነት ናይ ክልቲኦም ክኸውን ኣለዎ ባህሊ ኣነ። ጽቡቅ ኣለኺ፣ ጽቡቅ ኣለኺ መከላኸሊ ዶክተር ፋና። ኮላይ ኣወዳት ክፈልጥዎ ኣለዎም፣ ኮላይ ኣወዳት ክጥንቀቁ ኣለዎም። ጥንሲ ጥራይ ኮንካ ትከላኸል። ከም ዝብለክ ብዙሕ ዝላገፍ ሕማም ንከምኡ ከዓ እዩ ዝውዕል። HIV ዘለዎም ኤርትራውያን በዚሖም ኣለዉ። ሄፓታይቲስ B፣ ሄፓታይቲስ C ዘለዎም ኤርትራውያን ኣብ ሽቫይት ውሕድ ኣይኮነን። ሕጂ ኣብ ብኸምኡ ዝተፈላለየ ኣጋጣሚታት እስኺ ዶክተር ፋና ምስ በዓል ፌበን ኮንክን ኣብ ትገብርኦ ዝተፈላለየ ኣስተምህሮታት ዋላ እቶም ደቂ ተባዕትዮን ደቂ ኣንስትዮን ብሓደ ተዓዲሞም ከለዉ ነተን ኣንስቲ ጥራሕ ሰድወን፣ ሰዲዶመን እተርፉ እቶም ደቂ ተባዕትዮ። ሕጂ ሲ፣ እንታይ እዩ ክግበር ዘለዎ ደኣ እሞ? ብኸመይ ኣገባብ እዮም እዞም ሰባት እዚኣቶም ክርድኦም ዝኽእል? ማለት፣ ኣብ ዝኾነ ትምህርቲ እተን ደቂ ኣንስትዮ ወይ ምስ ቆልዑተን ወይ ንሳተን መጻ ውሑዳት እዮም ምስ ኣንስቶም ዝመጹ፣ በጻብዕቲ ዝቁጸሩ። እወ፣ ሕፍረት ዝበሃል ኣሎ ኣብ ኤርትራ፣ ኣይተሓዛሊ እምበር ስቕ ኢልካ ዘይጠቅም ሕፍረት ነፍስኻ ዝጎድእ። ስቕ ኢሎም ተሓቢኦም ድላዮም እንዳፈጸሙስ ድሓር ኣብ ደገ ግን ክረኣዩ ይደልዩን እዮም ወይ ከም ዘይፈልጡ። ኩላትና ሲ ኣይንፈልጥን ኢና፣ ኩላትና ሲ ተረዳዲእና ክንመሃር ንፍትን ኣለና። እሶም ግን እንታይ ኣነ ከም ዝርድኣኒ፣ ከም ዘይፈልጥ ክኸውን ኣይደልን እየ፣ ከም ዝፈልጥ ክኸውን እደሊ። ከመይ ገይረ እሞ ክረድኣኪ? በዚ ትግርኛ ከቢድኒ እምበር፣ ከምኡ ዝብል ኣተሓሳስባ ኣሎ። በቃ ኣይፈልጥን እየ ምባል ከቢድ ኮይኑ ስምዓና፣ ግን ሳላ ኣይፈልጥን እየ ዝብል ክመሃር ይኽእል እየ ማለት እዩ። በዚ ኣረዲኣኒ ዝበሃል ከምኡ እየ ዝብሎም። ግን ኣወዳት ብፍላይ ሕፍረት ኣለዎም። ብናይ ሴክስዋሊቲ ምዝራብ ይሓፍሩ፣ ምስ ሰበይቶም ክመኻኸሩ ይሓፍሩ። ዋላ ምስ ሰበይቶም ነተን ደቂ ኣንስትዮ ይብለኖ፣ እስኻትክን እንዶ ኣንቅሕኦም። ሕጂ ዝተማሃርክንኦ ከይድክን ንሰብኣይክስ ሕተትዮ። ትፈልጥ ዲኻ? ናይ ፍረ ናይ ሰብኣይ ትፈልጥ ዲኻ? ከመይ ክንደይ ይገብር ኣብ ናይ ጓል ኣንስተይቲ ነፍሲ? ኢልክሲ ምስኡስ ተመያይጥ ይብለን። ሕጂ በቃ እቶም ኣሰብኡት እስኺ ዲኺ ክትምህርኒ ደሊኺ? እስኺ መን ኢኺ ሕጂ ዓይንኺ ዝኸፈትኪ? ከምኡ ዝብል ዘረባ፣ ከቢድ ዘረባ እዮም ዝዛረቡ እዞም ኣሰብኡት። ከምኡ እየን ዝብላኒ። ከምኡ ኢሉ ሲ የንዕቐኒ። ከምኡ ኢሉ ሲ ገጽ ይኸልኣኒ። ኣነ ካባይ ክመሃር ኣይደልን እዩ። ሕጂ ኣነ እንታይ ይብለን፣ እስኻትክን፣ ለብማ፣ እስኻትክን ጥራይ ከምዚ ከምዚ ሎሚ ተማሂረ መጽእ ኢልኪ፣ ኣይትሕተትዮ። ትፈልጦ ዲኻ ኣይትፈልጦ፣ ንስኺ ግን ንገርዮ። ኣነስ ንዓይ ሓድሽ እዩ። ከምዚ ኮይና ምስ ደቂ ኣንስትዮ ተመያይጥና ርአ፣ ሕጂ ተረዲእኒ። ፍረ፣ ፌበን፣ ናይ ሰብኣይ እወ፣ እስከ ንፌበን ከኣ ኣብኣ ምናልባት፣ ከምዚ ነዚ ሽግር እዚ ንምፍታሕ፣ ተዋሂድክን ትሰርሓ ኣለኽን ማለት እዩ ምስ ብዙሓት ካልኦት መንእሰያት። ስለዚ፣ ፌበን እቲ ተሳትፎኦም ናይቶም ቆልዑት፣ ተሳትፎ ናይቶም ኣብቲ ዲስካሽን ከመይ እዩ ብሓፈሻ እስከ ምስኡ ዝተኣሳሰር ነገራት ኣብ ዝመፅሉ ብግልፂ ይዘራረቡ ዶ? ክትብላ ዝፀንሐት፣ ክምልኣላ ዝደሊ፣ ሕጂ እዚ ክንዛረብ ዝፀናሕናስ እቲኦም ምናልባት በይኖም ዝመፁ ገለ ኾኑ፣ ግን ብዙሓት ቆልዑ ኣለዉ ኣብዚ ምስ ፋሚሊ ዘለዉ። ሕጂ፣ ኣብ መጀመርታ ሓቲትክን እንታይ እዩ ሓንቲ ነገር እየ ጠቒሰልኪ። ብዙሕ ብዙሕ ፀገማት ኣሎ። ሕጂ ሓደ ካብቲ ፀገማት ከማን ከምቲ ክትብሎ ዝፀንሐት ፋና፣ ሕፍረት ስለ ዘሎ ወይ፣ እወ፣ ምናልባት ምስ ደቅኻ፣ ነፃ ኮይንካ ግሉፅ ኮይንካ ኣይትዛረብን ትኸውን ኖደር። ሕጂ ኣብዚ ዓዲ ኣፍክሌሩንግ ዝበሃል ኣሎ። ምናዳ መኣሶ ምስ ወዲ ይኹን ምስ ጓል፣ ግን ሕጂ ብዛዕባ ጓል ኣንስተይቲ ክንዛረብ እንተኮይንና ኣብ 11፣ 12፣ 13 ዓመተንሲ፣ ናይ ኣዴታተን ክመፀን፣ ኣዴታት ዝበሃል ምሽ መንስትሬሽን ክመፀን እዩ። ቅድሚኡ ይዛረብወን እንድዮም፣ ይገልፁለን እንድዮም እንታይ ማለት እዩ፣ ጓል ኣንስተይቲ መዓስ እያ ጥንሲ ክትሕዝ ትኽእል፣ ጥራይ ምስ ወዲ ኣይትኺድ ኢልካ ክትዓፅዎ የብልካን ኖደር። ክትዛረብ ኣለካ እንታይ እዩ ናታ ርእይቶ፣ ከመይ ትሪኦ፣ እንታይ ሰሚዓ ኣላ። ሓደ ካብቲ ዓቢ ፀገም ዘሎ እቲ ክልተ ባህሊ ምዃን እዩ ኖ። ከም ቆልዓሲ ከም ካልኣይ ጀነሬሽን ኣብ ክልተ ባህሊ ኢኻ ትቕርቀር። እቲ ሓደ ትርኢ ኣለኻ፣ እቲ ሓደ ትርኢ ኣለኻ። ሕጂ እንተ ደኣ መሓዙትካ ትርኢ ኣለኻ፣ ዝፈልጣ ኮይነን ወይ ኦልሬዲ ምስ ወዳት ዝኸዳ ኮይነን፣ እስኻ እንተ ደኣ ምስ ስድራኻ ነፃ ኮይንካ ክትዛረበሉ ዘይትኽእል ኮይንካ፣ እንተ ደኣ ከምዚ ታቡ ዘይትዛረበሉ ኣርእስቲ ኮይኑ ኣብ ገዛኻ ኣብ መወዳእታ ክጎድኣካ ክእል እዩ። ስለዚ፣ ኣነ ዝዕዘቦ እየ ዝነግረኪ። 11፣ 12 ክገብራ ከለዋ እንተ ደኣ ሓቲተ ከመይ እዩ ናይ ኣዴታትን ገለ፣ ገና ቆልዓ እንድያ ዘላ፣ እዚ ደኣ ገና እንድያ ብሉኻ። በቲ ባህሊ ክቕበሎ ክእል እየ፣ ግን ኣብዚ ዓዲ ኣይሰርሕን እዩ። ምክንያቱ ቅልጡፍ እዩ ኣብዚ ዓዲ፣ ቀልጢፈን እየን ነገራት ዝፈልጣ። ኣብ ትምህርቲ ይነግርዎም፣ ኣብ ሓምሻይ ሻድሻይ ክፍሊ ኦልሬዲስ ይነግርዎም እዮም ሰብኣይ ሰበይቲ እንታይ ይገብሩ፣ ከመይ ጌርካ ትወልድ፣ ናይ ኣዴታት ማለት እንታይ ማለት እዩ። ስለዚስ፣ እቲ ዓቢ ፀገም ምስ ተሰደድካ ኣተዓባብያ ቆልዑ ስለ ዝፈላለ እዩ። እቲ ትርጉም ዕብየት እንታይ ማለት እዩ፣ ትርጉም ኣተዓባብያ ቆልዓ ማለት እንታይ ማለት እዩ፣ ኣብ ዓድናን ኣብዚ ስለ ዝፈላለ፣ እዚ ከዓኒ፣ ዓቢ፣ እንታይ ዝበሃል? ቻለንጅ። ዓቢ ቻለንጅ፣ ኣብ ብድሆ ዓቢ ከዓኒ፣ ስጉም፣ ጠፊኣትኒ። ድሓር፣ ከምዚ ሳዕቤን ከምፅኣልካ ስለ ዝኽእል ሲ፣ ሳዕቤን ከምፅኣልካ ስለ ዝኽእል፣ ምናዳ በዚ ክንዛረቦ ዘለና ኣርእስቲ ሲ ብጣዕሚ ኣገዳሲ እዩ። ነተን ሕጂ በይነን ጥራይ ዘይኮናስ ዋላ ንወለዲ ኣነ ክላቦ ይደሊ። ፌቨኒ፣ ኣብዚኣ ኸ ሓንቲ ነገር ክምልእ፣ እዚኣ ከምዛ ዝበልክያስ ምሽ ብንእሽተኦም፣ ኣብዚ ሾን ኩሉ ነገር ንፈልጡ፣ ግን ብንእሽተአን ከዓ ናይ ብሓቂ ደመን መፀን ከዓ እዩ ዝገርመክን። እቲ ኣመጋግባ ማለት እቲ everything change። እተን ኣዴታት ግን ብባህሊ ተፀቒጠን ጥራይ ዘይኮናሲ ከምቲ ናተን ዝፅበያ። ስለተን ብ17 ናይ ኣዴታተን ዝመፀን ዋላ ሱርያ ከምኡ እየን፣ ዋላ ሶማልያ ከምኡ እየን። ከምቲ ናተን፣ ከምቲ ናትካ ኢኻ ትኸይድ። እተን ዘይፈልጣ እንታይ እዩ፣ ኣብዚ ዓዲ ምስ ኣተኻ እቲ ክሊማ ካሊእ እዩ፣ እቲ ንፋስ ባዕሉ ካሊእ እዩ። እሱ ተራ ፃወቲ ብሕክምና፣ ኣመጋግባ፣ ሆርሞን ይቕየር። ድሓር ብኸምኡ እቲ ናይ ኣዴታትካ ከዓ ቀልጢፉ መፀካ። ወዲ ቀልጢፉ ናይ ወዲ ምጉባስ ዝገብር ናይ ሰብኣይ፣ ጓል ኣንስተይቲ ከዓ ቀልጢፋ ትቕየር። ሕጂ እዚ ቀልጢፍካ ኣብዚ ምስ ኣተው ክተረድኦም ኣለካ። ዶክተር ፋና፣ ምናልባት፣ እዚ ኣርእስቲ ኣዝዩ ገፊሕ እዩ፣ ብዙሕ ነገር ክንዛረበሉ ንኽእል ኢና። ኣብ ቀጻሊ ንስኽን ፌበንን ብሰፊሑ ክንዛረበሉ ኢና። ዝኸበርኩም ሰማዕትና፣ ከምቲ ኣቐድም ኣቢልና ዝገለጽናዮ ናይ ፌበን ዶክተር ፋና እውን ኣብ ኩሉ መደባትና ክሳብ ሕጂ ኣይተፈለየትናን። ብዘለዋ ዓቕምን ክእለትን ንኤርትራውያን ንምሕጋዝ ኣብ ጎንና ኮይና፣ ኩሉ ግዜ ምሳና ትሕግዘና ኣላ። ደጊምና ንኹለን ብሽምኩም ከነመስግነን ንፈቱ። ኣብ ቀጻሊ ንኽልቲኤን ስፍሕ ዝበለ መደብ ክንዕድም ተስፋ ንገብር። ዶክተር ፋና ኣሰፋው ከምኡ እውን ፌበን ኣስጎዶም ንናይ ሎሚ ዝሃብኩናና ዕድል ብልቢ የመስግን። የቐንየለይ። ዝመጽእ ትሕዝቶና ብኻልእ ክንራኸብ ኢና። ሰሰናዩ። ቻው፣ ሰላም። ኣራይ።